ዝናብ አይህም ከመ አባ ለምድረ ሳይራ መልማለ ክረምት ወሐጋይ ዘራ ወማይረረ ዝጀውቶ ጸጋው ለእግዚአብሔር በአማን ኢየሱስ ተሳልከ እግዚኦ ምድረከ ሃሌሉያ እምሰማይ አውረደ ምድረ ገነት ዘይሰቀያ ለምድር በቃለ ሰላም እስመ ውእቱ እግዚአ ለሰንበት ወይቤሎ ለኖህ አማይ እምዝ ዳግመ ለምድር እያማስና በአይ ተሳልከ እግዚኦ ምድርከ ሃሌሉያ ሰማይ አውረደ ምድረ ገነት ዘይሰቀያ ለምድረ በቃለ ሰላም እስመ ውእቱ እግዚአ ለሰንበት ወይቤሎ ለኖህ እምዝ ዳግመ ኢያማስና በአይህም መዝሙርና መዝሙር መላእክት ተቀበልካ ተቀበለልና ጸሎትና ለማናና ኩሉ እግዚአብሔር አምላኽና ስኻ ተቀበለልና ተቀቢልካ ስኻ ተኸብረሉ ንሕና ድማ ገጽካ ንሪአሉ ግበረልና አሜን። ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩሉና ድማ አጸብቐልና አሜን። نبسات أكبرتك وأماتك ተስፋ ጽዮን ወልደ ሚካኤል ሀብተ ስላሴ ወለተ ስላሴ ወለተ ኪዳን ነፍስ ሁሉም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ብሓዘን ዘለው ሁሉም ድማ ጸናናዓልና ከምትን ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደልና በደሎም ከም ዝሓደግና ለም በደልና ንኣብሳና ንገልና
كم كفاد إحنا ننبر فتنا يتونا من قصة حيل كبر نزل عالم نتكاين مأمين وزت يا مريم بنك قدس جبريل من السلام تا سلام لك كل خوف حلنا خدم قليخ بسجاهون قليخ عدي زاريت سواء كنت سلام والسلام لك በስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙን ነገረኩም አው የፍቁራን ለቤተ ክርስቲያን እግዚአብሔር ይባርኩም ወያብራሂን ታልባቢኩም ለሰሚያ ተአምሪያ ለእግዝእትነ ማርያም ወላዲተ አምላክ ዘይክሉ ሰማያውያን ምድራውያን ፈጽሞ ውዳሴ ጸሎታ በረከታ ያለም ሲል ዓለም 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 ከመት ተአምር ይትነበብ ወይስሙ ህዝብ በዝነ ልቦና ስሙ ባይዛን ይግሙ አንብሩ በልበኩም በያ ወክብራ ውዳሴ ለእግዝእትነ ማርያም ደብረ ዕብራይስጥ ማርያም ማርያም ቢል መረ ለመንግሥተ ሰማያት እግዝእትነ ማርያም ነበረትም ቅድመ ዓለም በህልና አምላክ በእንተ እግዝእትነ ማርያም ተገብሮ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ሕይወት ይበል አዳም ለብእሲቱ አእምሮ ከመ እግዝእትነ ማርያም ክትወፅም ከርሰ ብእሲቱ ማውቂዑ ወእምከርሰ ብእሲቱ ሚክርታስ ዘይጸውሮ ለእበ እግዝእትነ ማርያም ሰቦተ ጽሕፈ ኩሎ አይ እዝን ዘይክል ሰሚዕቶ አይ ልብ ዘይክል አግምረቶ አይ ህልና ዘይክል ሀልዮቶ አብጽሖቶ ባህቱ ንሲት ነገረኩሙ መጠነ ተኪለነ እግዝእትነ ማርያም ተነግረትም አዳሙ እስከ አብርሃም ወእምአብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ በብዙ አምሳል አሰራየት ወስር ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ ስማ አቡሃ ያጨም ስመ ወላዲተ ሐና ለመኑ ተውቦተ ድንግል ህልና ለውደ ሰብ ለመላእክት ይተክሎሙ ድንጋሌ ህልና ስም አቦሰ በፍትወት
ወረዱ ምድረ መዋዕል ዘቀዳሚ መኑ ከመግዝእትነ ማርያም ዘኮነ ምዕራፍ አብ ወመኑ ከመግዝእትነ ማርያም ዘኮነ ማኅደረ ወልድ ወመኑ ከመግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትከሃልኑ ለቢር ለሰብእ እንበለ ኃጢአት አልቦ ዘጾረ እሳተ ወአልቦ ዘይገብር ኃጢአተ ዘእንበለ እግዝእትነ ማርያም ባሕቲታ እግዝእትነ ማርያም ትነጽእ መላእክት እግዝእትነ ማርያም ታቢም ኩለነ ንዝግ ህልና ለእግዝእትነ ማርያም ህልና አምላክ ወኩሎ መልክዓ እግዝእትነ ማርያም መልክዓ አምላክ እግዝእትነ ማርያም ከጸሎተ ለአምላክ በንጽሕና እግዝእትነ ማርያም ኩነተ ለአምላክ ማኅደረ ፍስሐ እግዝእትነ ማርያም ኩነተ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ሰበኪት በሐዋርያት እግዝእትነ ማርያም ውድስት በቅዱሳን ኩሎ ፍጥረት አኩልዶ ወልደ ቤተ ክርስቲያን እስመ ይእቲ ቤዛኩሙ ለኃጥኣን ወሀቢተ ጸጋ ይእቲ ለዘይትለአካ ሰናየ መልእክት ዘተአመንዋ በኩሉ ልበኩም እንዘ ይትናፍቁ እስመ ይእቲ መድኃኒትክሙ ቅድመ ሥላሴ ስግዱ ሰግድ ለኪ ወድሰኪ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ በድርሳኑ ዘይብል ተፈሥሒ እግዝእትየ ማርያም ቅድስት ድንግል ዘተሰጎ እምኔኪ እግዚአብሔር ቃል ወፃ እምኔኪ ተፈሥሒ እግዝእትየ ማርያም ዘወፃ እምኔኪ ነላዊ ኄር ዘበአማን ዘሐሰሶ ለበጎ ግድፍ ወሰው ወረከቦ ጸበሪ በረከሞት ከፍቶ ተፈሥሒ እግዝእትየ ማርያም ድንግል እንተ ብእሲ ተበትከ ማእሰረ ሔዋን ማኅመሜ ዘገደፋ እግዚአብሔር ውእተደይ ተፈሥሒ እግዝእትየ ማርያም ድንግል ምስለ ቅድስት እንተ በጽሐኪ እግዚአብሔር ዘይጻንዲ በደመና ብሩህ ወበአውሴትኪ ተፈሥሒ እግዝእትየ ማርያም ድንግል ዘአስተርአየ እምኔኪ እግዚአብሔር ቃል ዘየዐርፍ በቅዱሳኒሁ ተፈሥሒ እግዝእትየ ማርያም ድንግል ዘሰምረ ብኪ እግዚአብሔር ዘይትወለድ እምኔኪ ቃል ዘንሰግድ ለቱ ምስለ አብ ወመንፈስ ቅዱስ ተፈሥሒ እግዝእትየ ማርያም ወአንቲ ለዘሐዋርያሁ አነ ተፈሥሒ እግዝእትየ ማርያም ድንግል ዘወለድኪ ለአማኑኤል ዘአቀበ ማኅተመ ድንግልናኪ እንበለ ሙስና እምድኅረ ልደቱ ሰላም ለኪ እግዝእትየ ማርያም ድንግል እንተ ወለድኪ አምላከ እንዘ ኢይትነሣ መሠረተ ማኅፀንኪ ሰላም ለኪ እግዝእትየ ማርያም ድንግል እንተ ወለድኪ ንጉሠ እንዘ ኢይትረኃብ ወእንዘ ኢይትወለድ አንቀጸ ማኅተመ ድንግልናኪ ወተሰመይኪ እሞ አመተ በልደተ መድኃኒነ ቅዱስ ሰላም ለኪ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረተ ፍቁር ወልድኪ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን። ዋቱ ባቲ ዕለት አመስራ ወተሶ ለወርሃ መጋቢት ዘውእቱ እሑድ ሰንበትን ዘትጼልይ ጸሎተ እግዝእትነ ማርያም ቅድስት ድንግል በክልኤ ማርያም ወላዲተ አምላክ አስተርአየ ገብርኤል መልአክ በአብይ ግርማ ወዜናዋ ትፍሥሕት ወሰበርየቶ ደንገጸት ወይቤላ ሰላም ለኪ ወምልዕተ ጸጋ እግዚአብሔር ምስሌኪ ሰሚዐ ደንገጸትም ቃሉ ወፍርሃት ወገየቶ ወበአት ውስተ ቤታ ወነበረት በከመ ልማዳ እንዘ ትፈትል ወርቆ ሜላተ ወትሄሊ በልባ ወትቤ ምንትኑ ዝነገር ዘርኢኩ ወዝ ሰላም ዘሰማይኮ ወእንዘ ትሄሊ ከመ ዘአስተርአያ ገብርኤል መልአክ ወዜናዋ ትፍሥሕት ወይቤላ ኢትፍርሂ ማርያም እስመ ረከብኪ ሞገሰ በኀበ እግዚአብሔር ወናሁ ትጸንስ ወትወልድ ወልደ ወትሰምዮ ስሞ ኢየሱስ ወውእቱ አብይ ወያድኅኖሙ ለሕዝቦሙ ኃጢአቶሙ ወትቤሎ ማርያም እፎኑ ይከውንን ዝንቱ እንዘ ኢየአምር ብእሴ ወይቤላ መልአክ መንፈስ ቅዱስ ይመጽእ ላዕሌኪ ወኃይሉ ይጸልለኪ እስመ ይትወለድ እምኔኪ መንፈስ ቅዱስ ውእቱ ወይሰመይ ወልደ እግዚአብሔር ሕያው ወናሁ ኤልሳቤጥኒ ተበአዝማዲኪ ጸንሰት በልቃቲሃ ወበርሳቲሃ እንዘ አልቦ ነገር ዘይሳኑ ለእግዚአብሔር ወትቤሎ ማርያም ይኩነን በከመ ትቤለነ ወሰሚዖ መልአክ ነገራ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ አስተፈስሐ ወመልአት ኃይለ ሚእት ሰዓት ወኀደረ ቃለ እግዚአብሔር ወሰማይ ጠና ወነበረት እግዝእትነ ማርያም እንዘ ትትፌሳህ ወታሰይም ወመላእክት ይናዘዝዋ ጸሎታ በረከታ ይሃሉ ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒት ሃሌሉያ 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 የሃሉ ላዕለ ኩልነ ሃሌሉያ በብዛት ማርያም አድኅነነ በተአምርኪ ናዛዚት ነማት
ኃይለ ውርዘተነ ምርሳን በመዋልድ የተጸውረ ሕፃን ኦ ማርያም ተስፋ ለቀወፃን በጊዜ ጸሎት ወዕጣን ወይዜ ንጹሕ ቁርባ ለናዝነትነኒ ውስተ ዝመካ ወላዲተ አምላክ ማርያም በተሰብሳ በረካቤ ለነዛ አቅረብ ኩለቺ በረከታ በጅማዛ ገርቤ ለነዳ ይብሲ ወለዘረከቦ ምንዳቤ በስተ ከፈቲት ኢሳያስ ይቤ ስብሐት ለጅማር በሁልቆ መላይ ዛርያ ስብሐት ለጅማርያ ህልቆ ጻድቃን ዘገዳም ስብሐት ለጅማርያ ህልቆ ርደቱ ለዝና ስብሐት ይደሉ ለታምርጅዮም ወበታምርጅ ተፈሳ ኩሉ አል ኩሉ ዓለም ብመልአ በጸሎታ ብልማኗ እግዚአብሔር አምላኽና ይተዓረቐና ሰላሙ የብዝሓልና ነፍሳት አግብርቲው ተስፋ ጽዮን ወልደ ሚካኤል ሀብተ ሥላሴ ወለተ ሥላሴ ወለተ ኪዳን ነፍሰ ሁለም ሰማዕታት ገነት መንግሥተ ሰማይ አልፈልና እንጸድቆ ለአእምሮ ያዕድልና ንበላው ነዘበ ሰማያት ኣብ ሰማያት ነብር ኣቦና ስምካ ይቅደስ መንግሥትካ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደልና በደልና መብዛሕርግና በደልና ኣብሳ ሕደገልና ካብ ኩሉ ኣድሕነና እምበራ ፈተና ይትወድበና መንግሥቲ ሓይልን ክብርን ንዘለዓለም ናትካ ይሁን አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኽ ሕልናኺ ድንግል ኢኺ ብስጋሆን ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለክለኽ ዘኸወ ነፍሲ ብረኽቲ ኢኺ ፍረ ማሕፀንክሙ ርኽዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስቲ ደስ ይበልካ ኃጢአትና ንሓድገና ነፍትወት ኢየሱስ ክርስቶስ ምንታና ምሕረት ለምንና አሜን። ኃይልከ ወነአድነን ሚካኤል ረዳነ በጸሎት ከተማይዘን አርቤ ይጎያነ ወየምስተን እነገነቶ ዜዶ አላዳም አቡነ መላእክት ለመላእክት ዘስኡል ረደ እሳት ለዋሕድ ሐራሁ ዘልኡል ማዕሬግሁ ሙሃዘይ ቅዱስ ቅዳሴ ከናፍሪሁ ቀለምጾ እሳት ዘይነግር እምአፉሁ አፍሃመ መብረቀ ሙጣሄሁ ወነበልባለ ርሱን አልባሲሁ ሰይፈ ሥላሴ እሁዝ በእዴሁ በዘበቱ ይትአጸደ መምናሁ መንፈሰ ሰራዊት በልሆር አጋንንቲሁ ወለነኒ ለኩልነ ውልደ ጥምቀት ለአመነ ዘትንብልናሁ ይትማኅፀነና ሀቤሁ ወይትነለወነ ምስለ አሊሁ ይሃውፀነ ስለ ጽበሁ ወይባርከነ ሰፊሆ እዴሁ ወይሰውረነ በወልታሁ የንብልናሁ ከመ ኢይንድፈነ ለጸላኢ አዕፃሁ ወይከድነነ በጸለሎተ ክነፊሁ ከመ ንድሃን ለዓለም እምክያቲሁ እምይእዜ ወእስከ ነፍስ ድኅሬሁ ወበኩሉ አዝማን ወዓመታቲሁ ወፈድፈደሰ ለጸሐፈ ተአምሪሁ ይክድኖ በጽላሎተ ክነፊሁ ለዓለም ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሰማያት ወምድር ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ መልአክ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ መልአክ አብ ወወልድ ወመንፈስ
መንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር መስዋዕትኻ የምሕዝ መዓዛተን ከነት ካብ ጽድቂ ሃሉ ናይ ተማበኽሩ ቤተክርስቲያን ከተዘካነ ዘሎ ናይ መልከ ጼዴቅን መስዋዕት መልቀትን ዕጣናትን ዘካራትን ከም ተቀበለ ይቀበለልካ ይፍቲ ተዘከረና ቤት በጸሎትከ ቅድስ ዘከራ ነከተንት ኮይቱ ከምጻጽ ወያጽን መዓዛት ነከምሳሪን ዘካርያስ ካነተ ቤተክርስቲያን ለበኩር ይፍቲ ቅዱስ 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 እግዚአብሔር ጸባኦት ፍጹም ሰማያት ወምድር ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር እግዚአብሔር ፍታማ ሰራቲያት እግዚአብሔር ልዑል ይባርክሽ ወርበቱ ላለች እግዚአብሔር ፍታማ ሰራት እግዚአብሔር ልዑል እግዚአብሔር ባርክሽ ወርበቱ ላለች እግዚአብሔር ፍታማ ሰራት ቅዱስ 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 እግዚአብሔር ጸባኦት ፍጹም ሰማያት ወምድር ቅዱሳት ስብሐቲከ እግዚአብሔር ልዑል ይባርክሽ እግዚአብሔር ልዑል ይባርክሽ ወርቅ ጸላለች እግዚአብሔር ፍታማ ሰራት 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 እግዚአብሔር ልዑል ይባርክሽ ወርቅ ጸላለች
እግዚአብሔር ልዑል ይባርክሽ ወርቅ ጸላለች እግዚአብሔር ታመስ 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 በከመ አንሃልካ ቅድመ ጥቅመ ለኢያሪኮ በደያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩሉ ህዝብከ ስብሐት ወክብር ለስሉስ ቅዱስ ይደሉ ዘሎ መላክ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ዘሎ መላክ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ዘሎ መላክ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ዘሎ መላክ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ዘሎ መላክ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ዘሎ መላክ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ዘሎ መላክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ
ስብሐት ወክብር ለስሉስ ቅዱስ ይደሉ ይደሉ መላክ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ መላክ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ መላክ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ መላክ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጽም ምሉእ ሰማያቶ ምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንሄል ጥቅመ ኃጢአትየ ወኃጢአተ ኩሉ ሕዝብከ ስብሐት ወክብር ለስሉስ ቅዱስ ይደሉ ይደሉ መላክ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ መላክ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ መላክ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን።
ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ደሎ በላብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ደሎ በላብ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አሜን። ስብሐት ወክብር ለስሉስ ቅዱስ ይደሉ ደሎ በላብ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አሜን። ስብሐት ወክብር ለስሉስ ቅዱስ ይደሉ ደሎ በላብ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ደሎ በላብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ደሎ በላብ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ ቀስተ ኪዳን ፈጽኖ ዘይባል መከራ መክብቦ ማንተ ለቅዱሳነ ሰማያራ ቅዱስ ሚካኤል ውስተ ስብሐት ከመ እንዚራ ሰደኒ በአክናፊከ ውስተ ደማዊ ደብተራ ሃለው ኤልያስ ወዝራ ሰአለነ ቅዱስ ሚካኤል ቅድመ መንበሩ ለልዑል ኣብ ቅዱስ ሚካኤል በረኸት ረድኤት ክፈለና ከምቶም ቅድሚ ሕጂ መልአከ ቅዱስ ሚካኤል ሊእካ ተረዳእኻ እዮም ንሕና ድማ
መልአከ ቅዱስ ሚካኤል ኢካተራዳአና ነፍሳት አጉሪት ኳይማትከ ተስፋ ጽዮን ወልደ ሚካኤል ሀብተ ስላሴ ወለተ ስላሴ ወለተ ኪዳን ነፍስ ሁሎም ሰማዕታተ ኤርትራ ናይ ነፍስ ዕረፍቲ ሃበልና ከምትን ሐዋርያት ዝመሃርካ የማብ ሰማያት ትነብር አቦና እንዳበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግና ለመደልና ንኣሳና እንደገና ካብ ክፋድሕና ምዕራፍ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢማሜን ውፅእ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕድና ከድንግል ኢኸ ብስጋኹን ድንግል ወደ እግዚአብሔር ጽባት ጎይታ ሰራዊት ሰላም ለክለኹ ንስኸ ኳንስ ብረት ፍረከ ርስኹም ብርኹ ወሙልተ ጸጋ እግዚአብሔር ምሳኺ ወፍስት ደስ በልክ ሓጢአትና ክሰርየልና ነፍት ወድቕ ኢየሱስ ክርስቶስ ምእንታና ምሕረት ለምንልና አራጅሜን ኢየሱስ ክርስቶስ ጡመ ስም ለዘይጼውኦ ኢየሱስ ክርስቶስ ህብስተ መድኃኒት ለዘይበሎ ኢየሱስ ክርስቶስ ጽዋ መድኃኒት ለዘይጸውዖ ይባርኩነ ይፈኑ አርዳኡ ለጸባይነ ይትወልዳኡ ነስዮ ኢየሱስ ክርስቶስ ዛጽልልቲሁ ምስሊሁ አዘቅተ ወይነ ገቦ ቁርባነ አምልኮ ሥጋው የበነ ቤተ መራው ሰደተራው አመይት ጋቡ ለምሳ ስርጓን አራሁ ለጥባ ሥጋ ከንስ የሰዮ ወለነቃ ደም ከነረውዮ ኢየሱስ ክርስቶስ በገ ዘቀራንዮ ለላይ ከነትመነይ ከመንራዮ ስተስያሱራ ለስለተ ነድዮ በህማሞ ወትቃላካዊ ለቁስለናትዮ ለጥብዓ ሥጋ ከንጸግቦ ወለነቃ ደም ከንሰርቦ ኢየሱስ ክርስቶስ በእግር ጉዞ ገቦ አይሁዳዊ ካዲ አሚነ ሥላሴ ዘአልቦ ኢተወልደ ማርያም ዘይቤለከ አይጉራታ ዓለም ለይሁድ ከመከል ብሬቦ ተአምር ወመንክር ዘገብረ እግዚእነ አምላክነ መድኃኒነ ኢየሱስ ክርስቶስ ሳህሉ ወምህረቱ ይሃሉ ምስለ ኩልነ ህዝበ ክርስቲያን ወያዕርፍ ነፍሳተ አግብርቲሁ ወአእማቲሁ ወሃሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍስሐሆሙ ለእስራኤል ወመንፈስ ቅዱስ ለእሌሁ ወአርአዮ መንፈስ ቅዱስ ከመ ኢይመውት ዘእንበለ ይርአይ መሲሖ ለእግዚአብሔር ወወሰዶ መንፈስ ምኵራበ ወሰብአ አብኡ አዝማዲሁ ለሕፃን ኢየሱስ ከመ ይግበሩ ለቱ ዘበህጉ ተወክፎ ውእትኒ ወአንበሮ ውስተ ሕፅኑ ወባረኮ ለእግዚአብሔር ወይቤ ይእዜ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርያ አዕይንቲ አድኅኖተከ ዘአስተዳሎከ ቅድመ ኩሉ ሕዝብከ ከመ ትክስት ብርሃነ ለአሕዛብ ወክብረ ለሕዝብከ እስራኤል ወዮሴፍሰ ወእሙ ያነክሩ በእንተ ዘይነብብ ለእሌሁ ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ሕፃን ስዩም ለድቀቶሙ ወለተንሥኦቶሙ ለብዙኃን እሙስተ እስራኤል ወለትእምርት በዘይትወቀሱ ወለችሰ ይበው ውስተ ልብች ኩናተ ኑፋቄ ከመ ይክስት ህሊና ልቦሙ ለብዙኃን ሳሂሉ ወምህረቱ ይሃሉ ምስሌነ ለዓለመ ዓለም አሜን። ኮንኖ ምስለ ደመ አይጋር አማይፀንኩ ነፍሴ ውስተ ክቡር ኢየሱስ ክርስቶስ ያሰማያቱም ተዋቀሱ በእንቲአየ ተቆሮት ከበት ወተሰይጦት ከመገዳት ብሩ ሃሌሉያ ሳይለ ምህረትከ ኢየሱስ አድነነ ታብሎ ሥጋ ወነ በአፈ ኩሉ ውዱስ ለሩቋን ቅዳሴ ሥጋ ወነ ዘኢትስዓር ንጉሥ ስብሐት ለከ ኢየሱስ ቃል አብ ቅዱስ
ጎይታናን አምላኽናን መድሕናን ኢየሱስ ክርስቶስ ቅዱስ ኢኻ መቅድሰና ንጽኻ መንጽሐና ከምቶም ተዓረቃዮም ተዓረቀና ከምቶም ብዓይን ምሕረትካ ጠመትካዮም ንዓና ድማ ብዓይን ምሕረትካ ጠምተና ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓለፍናሎ በደልና ኣበሳና ደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ወእግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣዶ እግዚአብሔር ጎይታ ሰራዊት ሰላም ለካ ኣለኹ እስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስይቲ ደስ ይበልኪ ሓጢአትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። ሃሌሉያ ተሳሃለኒ እግዚኦ ተሳሃለኒ እስመቺያከ ተወከለት ነፍስየ ሃሌሉያ ተሳሃለኒ እግዚኦ ተሳሃለኒ እስመኪያ ሃሌሉያ ተሳሃለኒ እግዚኦ ተሳሃለኒ እስመቺያከ ተወከለት ነፍስየ ስብሃት ወውዳሴ አምላከ ነቢይ ሙሴ ስብሐት ወውዳሴ ስብሐት ወውዳሴ ለማርያም ስርጎተ ቅዳሴ እግዚኦ አይርፍ ነፍሳት አግብርቲከ እግዚኦ አይርፍ ነፍሳት አግብርቲከ ነፍሳት አግብርቲከ ዋይማቲከ ተስፋ ጽዮን ወልደ ሚካኤል ሀብተ ሥላሴ ወለተ ሥላሴ ወለተ ኪዳን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ድማ ጸናንዓልና ኣብ ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ደገል ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ወእግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። ሃሌሉያ ወሰረይላቲ ለነፍስየ እስመ አበስኩ ለከ እግዚኦ ሃሌሉያ ወሰረይላቲ ለነፍስየ እስመ ሃሌሉያ ወሰረይላቲ ለነፍስየ እስመ አበስኩ ለከ እግዚኦ ስብሐት ወውዳሴ ለአምላከ ነቢይ ሙሴ
ወሙሴ ስብሐት ወውዳሴ ለአምላክ ዘስብሐት ወውዳሴ ለአምላከ ነቢይ ሙሴ አይርፍ ነፍሳተ አግብርቲከ ዋይማቲከ እግዚኦ አይርፍ ነፍሳተ ነፍሳተ አግብርቲከ ዋይማቲከ ተስፋ ጽዮን ወልደ ሚካኤል ሀብተ ሥላሴ ወለተ ሥላሴ ወለተ ኪዳን ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለው ህፃናት ንዓልና ብሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ እስኺ ካብ እንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕ ደስ ይበል ኃጢአትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምሕረታና ምሕረት ለምነልና ኣሜን። ሃሌሉያ አርእየኒ ገጸከ አርእየኒ ገጸከ ወአስምዐኒ ቃለከ ነፍስ የሐሰሰትከ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዐኒ ቃለከ ነፍስ የሐሰሰትከ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዐኒ ቃለከ ነፍስ የሐሰሰትከ ወአስምዐኒ ቃለከ ነፍስ የሐሰሰትከ ስብሐት ወውዳሴ
ተስፋ ጽዮን ወልደ ሚካኤል ሀብተ ሥላሴ ወለተ ሥላሴ ወለተ ኪዳን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ድማ ኣጸናንዓልና ከምትን ሐዋርያት ዝመሃርካዮም ኣብ ሰማያት ትነብር ኣቦና ዋድካ ከምቲ ኣብ ሰማይ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና እግዚአብሔር ወይ ካልጅራት ሰላም ተሰኺ ቃበንስት ብረኸትያ ረኸድ ስኹም ብሮ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕ ደስ ይበል ኃጢአትና ካድገልና ናፈቆድ ወድ ኢየሱስ ክርስቶስ ምእንታና ምሕረት ለምንልና አሜን። ካይበ ናስተበቅ ዘኩሎ ስልጣን በቱ እግዚአብሔር አምላክነ በእንተለኖ እግዚአብሔር አምላክና መንት ዝመቱ ቦታትና ነዴታትና ናሐትና ናሐትና ንልምነካን ማልደካን አለና ናብ ዝለምለመ ሞታ ናብ ናይ ዘላለም ህይወትን ንነፍሶም ዕረፍቲ ክትበታን ስንሳት ዝመደብካ እያዕለትካ ስግኦም ብሕብረት ከተተንስእ በት ዘይሕሰ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነብሳታ አግብርቲከ ዋይ ማቴከ በእንተ ነብሳታ አግብርቲከ ዋይ ማቴከ በእንተ ነፍሳታ አግብርቲከ ዋይ ማቴከ ለነፍሳታ አግብርቲከ ዋይ ማቴከ መሃራ እግዚኦ ለነፍሳታ አግብርቲከ ዋይ ማቴከ መሃራ አግብርቲከ ዋይ ማቴከ ነፍሶም ሓራ ገርካ ብዘይምክልኻልን ብዘይግፋእትን ኣቦም ስግኦም ከዓ በቲ ዝድለ ግዜ ኣሕቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳታ አግብርቲከ
ዋይ ማቲከ በእንተ ነፍሳት አግብርቲከ ዋይ ማቲከ በእንተ ነፍሳት አግብርቲከ ዋይ መሃራ እግዚኦ ለነፍሳት አግብርቲከ ዋይ ማቲከ መሃራ እግዚኦ ለነፍሳት አግብርቲከ ዋይ ማቲከ መሃራ ወተስሃላ ለነፍሳት አግብርቲከ ለሰቦሙ ፈኑ ህየ ወመናዝዘ ወመናዝዘ ለሰቦሙ ፈኑ ህየ ወመናዝዘ ለሰቦሙ ከዊነከ ክብል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም መቅደሰ መስቀሉ ሀብተ ረድኤቱ ወትረ ይርሐቅ እምኔ ወእምነ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ቸሪያላይሶን ኪርያላይሶን ቸሪያላይሶን ኪርያላይሶን ቸሪያላይሶን ኪርያላይሶን
ለመንግሥተ ሰማያት ተመላኽ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ፍቁር ወድኺ ጸሊልና ለምንልና አብን ወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ለኩል ከሞ ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪኦ ዘለኹም ቅሩብ ብዙሓት ነቢያትን ጻድቃንን ደለይ ግና ካይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግና ካይሰምዑን ናታትኩም ግና ዝርያ ዘሎ አንትኹም ንሰምዖ ዘሎ ኣዛንኩም ሳትፈልካዮም ንዓና እውን ከማኣታቶም ቃል ቅዱስ ወንጌልካ ክንሰምዕን ክንፀረም ፀሎት ቅዱሳን ብቕዓት ግበረና ነግሮሙ ስምከ ለአሃውየ ወበማእከለ ማህበር እሴብሐከ ለትፈርህዎ ለእግዚአብሔር ሰብህዎ
ላውየ በማእከለ ማኅበር እስየባከ እለ ትፈርህዎ ለእግዚአብሔር ሰብሕዎ በማእከለ ማኅበር እስየባከ ለትፈርህዎ ለእግዚአብሔር ሰብሕዎ ነገሮሙ ስምከ ላውየ በማእከለ ማኅበር እስየባከ ለትፈርህዎ ለእግዚአብሔር ሰብሕዎ ነገሮሙ ስምከ ላውየ በማእከለ ማኅበር እስየባከ ለትፈርህዎ ለእግዚአብሔር ሰብሕዎ ሃሌሉያ ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዘዜነወ ማቴዎስ ቃለ ወልደ እግዚአብሔር ክርስቶስ እግዚእ አምላክየ ኩሎ ጊዜ ኩሉ
ጊዜ ይምሃረና ኩሉ ጊዜ ቅረባላ አምላኽ ይቅረ ይበለልና ንጸድቀሉ አእምሮ ይዓድለና ብዓይኒ ምሕረትካ ተመተና ቃልካ ሰሚዕና ንምግባር አብቅዓና ጎይታ ነፍሳታ ግበርቲ ገዋይማትከ ወልደ ሚካኤል ተስፋ ጽዮን ሀብተ ስላሴ ወለተ ስላሴ ወለተ ኪዳን ነፍሲ ኩሎም ሰማዕታት ገነት መንግስቲ ሰማይ ዓርፈልና ዝሓዘኑ መፀናንዕ መንፈስካ ስደደልና ንዓና ድማ መወት ምዃንና ፈሊጥና ኣብዝን ከለና ብሰማያዊ ኣብቲ ናይ ህይወት መዝጊብና መላውና ከንመዝገብ እግዚአብሔር ኣምላኽና ናባኻ ኸነጥምት ንርድኣና ከምቲ ንሃዋርያ ዝማሃርካዮም ጸሎት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ናን ዝበደልና በደሎም ከም ዝሓደግናሎ በደልና እንደገልና ካብ ክፉ ኣድሕነና እምበረ ፈተና ይፈትወና መንግስትን ሃይልን ክብርን ዘላለሙ ናትካ ኢማ ኣዴና ቅድስት ማርያም ናይ ገብሪ ማሰም ሰላም ለከ ሕና ክዲ ግዜ ብስጋሆን ነገር ና እግዚአብሔር ቄጠ ዘራዊ ሰላም ለከ መስቀላት ወለሁ መጸቀቀላዊ ለስበለት መንታና ምህር ለምንልና አሜን ነአ ወንጌለ መንግስትን ጽድቁን ተበስር ዘወፈየኒ ወፍየካ ኣለኹ ተነስሑን ተነስሑን መንበር መንግስተ ሰማያት ቀሪባላ እመኑን ተነስሑን ኣብ ሎጅ ጩርየስ ጎይታ ካብ ወንጌል ማቴዎስ ወደ መዝሙር ሐዋርያን ዝንገል ቃል ባርኽ ንኽብረ መንግስቱን ዘለዓለም ዓለም ክብርን ምስጋና ንዑ ይኹን። ወንጌል ማቴዎስ ምዕራፍ 13 ካብ ፍቕዲ 52 ክሳዕ ፍጻሜ ንሱ ከዓ ስለዚ ንመንግስተ ሰማያት ኢሉ እተምሃረ ኩሉ ጸሓፊ ካብ መዝገቡ ሓድሽን ብሉይን ዘውፅእ በዓል ቤት ይመስል በሎም። ኮነ ድማ ኢየሱስ እዘን ምስላታት እዚአን ምስ ወድአ ካብኣ ነቐለ። ናብ ዓዱ መጺኡ ከዓ እዚ ጥበብ እዚ ሓይሊ እዚ ኸ ካበይ ረኸቦ? እዚ ወዲ ትጸራብ ደይኮነን፣ ኣዲኡስ ማርያም እትበሃል ደይኮነትን፣ ኣሕዋቱስ ያዕቆብ፣ ዮሴፍ፣ ስምዖን፣ ይሁዳ ደይኮኑን? ሓቱ ኩላተን ስምሳና ዶ ኣየለዋን? እዚ ኩሉ ደኣ ካበይ ተዋህቦ ኢሎም ክሳዕ ዝግረሙ ኣብ ቤት ጸሎቶም መሃሮም። ብኡ ከዓ ተዓንቀፉ። ኢየሱስ ድማ ነቢይ ብዘይ ኣብ ዓዱን ኣብ ቤቱን ኣይነዓቕን ይበሎም። ብሰሪ ዘይምእማኖም ከዓ ኣብኡ ብዙሕ ግብርታት ሓይሊ ኣይገበረን። ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃሉ ቅዱስ ወንጌል
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣተሓወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣብ ደጊኣ ተዓፅወልካ እያ። መርዓዊ ኣብ ዝመፆ ግዜ ሕፂቱ ንመርዓዊ እያ ማዕፆ ትኸፍተሉ ትምግበውን። ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉኡ ክብላዕ ፍጹም ምግቢ ገይሩ ዝሰርዕ መርዓዊ ዝረኣየመና ኣሎ። ወዲ እግዚኣብሔር ኣብዛ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልዎን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ምስጋና ይኹን ኣሜን። ናይ ንስሓ ጸሎት ወጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ንቦና ጴጥሮስ ንስኻ ክውሒ ኢኻ ብርስኻ ክውሒ እዚኣ ንቤተ ክርስቲያን ካንፃየና ሲኦል ኣፍ ደጌታት ኣጋንንት ከናውፅዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክህበካ እያ። ምድሪ ዝኣሰርካያ ኣብ ሰማይ ዝተኣስረ ኸውን እያ። ምድሪ ዝፈታሕካያ ድማ ኣብ ሰማይ ዝተፈትሐ ኸውን እዩ ዝበልካያ ንስኻ ኢኻ። ሰቡትን ኣንስትን ባሎትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፁ ንውሓጥን በደኛም ዝኾንኩ ብኣይ ብቓለ ባህርያውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒኻ ሓልዎም እንተማሓፀኖምን ከምኡ ሓጢኣተኛን በደለኛን ዝኾንኩ ናይን ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑን ናፃ ዝወፁ ንኾኑ ሓጥእን በደለኛም ዝኾንኩ ብኣይ ብቓል ባርያኸውን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ዝተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶምን ሕደገሎም ንስኻ ኣለዎም ፍቅር ሰብ ኢኻ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ። ንኹሎም ሰቡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልና ካሕደገልና ስርየልና ናሕስየልና ይቕርበለልና እግዚኣብሔር ኣምላኽና ንስኻ ኣለዎም ፍቅር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃናን ግበረና ንኹሉ ዝኾን ፍትሓ እዮም ሓጢኣተኛ ዝኾንኩ ንዓይና ኣገልጋሊ ኢኹም ፍትሓኒ። ኦ ጎይታ ንርእሰ ሊቃና ጳጳሳትና ብፁዕ ኣባ አንጦንዮስ ዘክሮ ንብፁዕ ኣጳስና ኣባ መቃርዮስ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቂ ብሰላምን ሓለወልና። ኦ ጎይታ ንመራሕ ሃገርን መማሓደርትን ፍርሓት ስምካን ምስተውዓልካን ጥበብካን መልኣዮም። ኦ ጎይታ ንሊቃና ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጎስ መዘምራንን ደናግልን መነኮሳትን ረዳእን ጠዋርን ነዘይብለን ዘኽታማትን ሰቡትን ኣረስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ቆይሞም ዘለዉ ንስኻ ኩሎም ዘክር ብእምነት ክርስቶስ ኣጽናዕዮም። ነብሳት ኣግብርት ከዋይማትከ ተስፋ ጽዮን ወልደ ሚካኤል ሃብተ ስላሴ ወለተ ስላሴ ወለተ ኪዳን ነብሲ ኩሎም ሰማዕታት ነብሶም ምስ ኣብርሃምን ይስሐቅን ያዕቆብን ኣንብርና ኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምሓል ምጓዝን ኣድሕነና ብኽደትን ርክሰትን ምስ ክሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበልና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሓቅ ግበረና። ኦ ጎይታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ሕይወት ጻሕፈልና ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋናን ስልጣን ብኡ ዘለካ ለመን ኩሉ ሰዓን ንዘለኣለም ዓለም ኣሜን።
አምላክና እግዚአብሔር አምላክና ልዑል መላእክትን ዓለቕ መላእክትን ኣጋእዝትን ስልጣናትን ሸውዴን ስራፊልን ዝነብር ንስኻ ቅድሚ ኩሉ ፍጥረት ዝነበረካ ልዕሊ ኩሉ ምስጋና ልዑል ዝኾንካ ኢኻ ንትሑታት ካብ ምድሪ ዘተንሳእኸዮም ናብ ሰማያት ድማ ዘለዓልከዮም ንስኻ ኢኻ ማዕለያ ብዘይብሉ ብዙሕ ምሕረትካ ንምድሓንና ሓድሽ መንገዲ መራሕኻና ኦ መሓሪ መፍቀር ሰብን ምስጢር ቅዱስናኻ ንፈልጥን ንሕና ንደና ህዝብኻ ቃልካ ለበምካ ቃልካ ጉርሚ ዝስራሕኸልና ንኽእልልና መስጉን እዩ እግዚኣብሔር ኣምላኽና ለባኽርካ ሰብ የማንና ተቐበልና በደራሽ ቅዱስናኻ ንኣክል ብቕንዕቲ ሃይማኖት ኮይና እታ ንኣገልግሎትካ ዘተሰዓት ምስጢር ቃላትካ ክንንበብን ብቕዓት ይረአና ክብሪ ሓጢኣትና ከውስ ሕልናን ካበናት ተርሓቕ ብርሃን ቤትና ዝካልሓልና ታታውያን ክቐርብዎ ንዘይኽእሉ ዝበዓል ዓብ ሃብቲ መንፈስ ቅዱስ ኣሕድረና ከመይ እኩል ሕልና ዝንድን ዘጥፍን ንሱ እዩ ንሕን ዝልባትና ፍልጠት ሃብ ከናፍርና እውን ካብኡ ከይንበርሓልና ተናሃበልና ዝተምሃረና ቤትና ተወሲሕና ሕማምና ናይ ሕፅረት ንሓክም ንስኻ ኢኻ ነዞም ቅዱስ ዝኾነ ምስጢር ብቕዓት ዝበለና ወሰናይ ዝመለስን ማዛ ዘለዎ መስዋዕት ዘይነውርን ዝሓሰን ምእንቲ ክነቕርበልካ ኩሉ እኩል ሕልና ካባና ክንርሕቕ ብዘሳላኻ ንምሕረትካ ነዛ ልዕሊ ኩሉ ምስጢራት ዝኾነ ሰማያዊ ምስጢር መንዛ ክፍፅምካ እታ ነፍስን ስጋን እትወዲኡ ክትበሳርሐቐልና ኣኻ ምስልዋ ሰማያዊ ብዃን ናወይ መንፈስ ቅዱስን ዕብየትን ክብርን ንዕርገልካ ኣለና ኣሜን ወልዕሉ እግዚኣብሔር ኣምላኽና ንምድሓንና ነዚ ዓብዪ ምስጢር እዚ ዝመሃርና ንሕና ንትሕታት ዋረስካ ቅዱስ ነፀዊኻ መገልገልቲ ክንከውን ዘይብቕዓት ንመስል ነፀዋኸና ንስኻ ኢኻ ወመምህርና ንዘገልግል እስካን ስርዓት ቅዳሴን ናብ ፍርዲ ከይውድቐና ኣብ ቅድሚ ዓብዪ ጎይትና እስካ እናቐርበልካ መባእ ምስጋናን ውዳሴን ዕብየትን ተድላን ብዘለዎ ኣብ መቕደስካ ክንፈፅም ብሓይሊ መንፈስ ቅዱስ ብቕዓት ዝበለና መድሓኒት ፀጋ ዘለኽ እግዚኣብሔር ነፍሲ ወከፍ ኣብ ኩሉን ብኩሉን እትገብሮ ጎይታና ኣማሃና ቅድሚኻ ቅብልቲ ከምትኸውን ዝበለና ጎይታናን ኣምላኽና ንልመነካ ንመልደካ ዘለና ንህዝብኻ ብምኽንያት ሓጢኣቶም ብፍላይ ድማ ብዓይቢ ሓፀ ባሪኻ ብምኽንያት ኣበሳይ ኣይትሕደጎም እዛ ቅድስናኻ ከማምትሃብ መንፈስ ቅዱስ ቅድስቲ እያ ብጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግብኦ ንሱን ምሳኻ ማዕረም ዝኾነ ማዕበይ መንፈስ ቅዱስ ለቦቶም ተዓም ዘለዓለም ዓለም ኣሜን ሃሌሉያ ኣነ ስብርት መለስካ ቤትካ ከኣቱ ንኣኻ ንበረስ መለስካ ክተግድ ያው ጌታ ንሕና ኣፈይ ስለዝኾነ በይቲ ዝከኣል ቃላትን መላእኽትኻ ዝምረፅካ ረድኤት መለስካ ድማ ክሰግድ ክውጣልካ ንረኻ ብሓጎስ ደስ ይብሎም ብመላእኽት መፅንን ምልክት ሓጢኦም ካብ በረካ ፅዕዱ ካብ ናዕፀበና ንፃሕኒ ካብ ዝተሰወረና ንፃሕኒ ንበሪኻ ካብ በዓል ኣምልካ ድሕነኒ ሰማያዊ ዕብስታት ካይንደቅ ፅዕርሲ መላእኽቲ መልእኽትካ ዳወይ ብነዝሓስብ ጎይታ መሰቦኻ ድማ ኣውዳ ኣለኹ ድንኳንካ ዘልኩ መስዋዕት ሰውራኹ ውሉል ምልኩሉ ኣብ ቅድሚቶም መከራ ዘጥፍኡኒ ማዕዲ ሰላእኸለይ ንርእሰይ ድማ ብዘይተቐረኸ ፅዋኻ ፅንዐይሩኻ ጽዋ ሂወት ቅዱስ እግዚአብሔር ክታጽውዕ አቤት እግዚአብሔር ነዊሕ ዘመን መንታ ነበር በሁሉ ዘመን ህይወት የማለት ከይሳብነ ጎይታ አድሕነ ጎይታ ቃና ጎይታ አድሕነ ጎይታ ቃና ጎይታ አድሕነ ጎይታ ቃና ዓለም ወልድ መንፈስ ቅዱስን ዘለዓለም ዓለም አሜን። ብሩክ እግዚአብሔር አብ ሀዚ ኩሉ ዓለም አምላክ ወበሩክ ወልድ ሀዚ ተወልደ ማርያም መላእክት ተዚያኔ ወበሩክ ቅዱስ እግዚአብሔር አምላክ ነው።
በስመ አብን ወልደን መንፈስ ቅዱስን ሓደ አምላኽ መንፈስ ቅዱስ ባ ካብ ሰማያ ሰማያት ወሪዱ ነዚ መስዋዕት ዘጽልለላን ዘቅድሰላን ዛዕለ እዚኣ ክንደይ ተፍርያ እዛ ሰዓት እዚኣ ክንደይ ተስደምም እያ። ሰላም እግዚአብሔር ምሳይኖት ኩልኹም ምእንቲ ኩሉ ብጽሞናን በፍርሃትን ቁመን ጸልዮን ኩሉ ደገራ ለጽድቅ ጻድቅ ወዘቀበሰንበተ እየበልበላ ዘገባ ሀበ እግዚአብሔር ይፈልጠኖ እምሕዝቡ ኩሉ ዘገብራ ለጽድቅ ጻድቅቶ ወዘቀበሰንበተ ወጎይታ ነዚ ቁርባን ዘናኻን ዘምጾን ምንቶም ዘምጾን ዘክርን ከሎም ኣብ ሰማያ ዘሎ ዓስቦም ኣቦም ዝበለጸ ድማ በዛ ዕለት እዚኣ ናባኻ ዘምጻልካ ባሪኻ ተቐበለሉ ቁርባን ኣብየል ጻድቕን መስዋዕቲ ኣቦና ኣብርሃም ኣብታ መለስካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡእን ግድን ዝኾነ ናይ ባሮትካ እሞሆም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስ ስምካ ምድሪ ከም ዝሰገሩ ኣብ ሰማያ ዘሎ መንግስትኻ ዘክሮም በዚ እውን ዘለኣለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለኹ መገጽካ ባይ ትምለስ ተቆጥዕኻ ድማ ካብ ባሪኻ ይትፈለ ረዳ ኹነን ናይ ትግደፈና ኣምላኸይን መድሓኒን ካብ ሞሸለላ ይትበለኒ አውለጊዮስ ሪዮስ ኢየሱስ ክርስቶስ ወዲያው እግዚአብሔር አጊዮስ ማንጦስ ባልማመንጦኒ አላቲኖን አሜን ክርስቶስ አምላኽና እዚ ሕብስቲ እዚ ንስርየት ሓጢኣት ህዝብኻ ምእንቲ ክኸውን ብሓቂ ብየማን ካዕተ ቢድካውን ባርኽ ብሓይልኻ ቅዱስ መንፈስካ ኣጽንዕ እዚ ሕብስቲ እዚ ንስርየት ሓጢኣት ህዝብኻ ይኹን ኢየሱስ ክርስቶስ ሊቀ ካህናት የሴፍን ኒቆዲሞስን ብልፍትወፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር ኣብ ስርየት ሓጢኣት ንምርካብ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን እግዚአብሔር አምላኽና በረኻ ቁርባን አቤል ዝተቐበልካ ንናዊት መርከብ ንኣብርሃም ኣብረሰን ባኒ ኤልያስ ኣብ እምባ ቀርሜሎስ ንዳዊት ኣብ ኣውደ ኦሪና ኢያቡሳዊት ኣብ ቤተ መቕደስካ 2 ሳንቲም ካብ መበለት ዝተቐበልካ ከምኡ ናይ ሓጥብ ባርያኻ መባን ቁርባንን ተቐበል በጂ ሓጢኣት ይኹን በዛ ዓለም ንብነፅን ሰናይ ዋጋ ፍደየሎምን ኩሉ ሰዓን ንዘለዓለም ዓለም ኣሜን። እግዚአብሔር ዶሳዩ ዝዶለኒ የበለይን ኣብ ልሙሻ የዕለኒ ናብ ዛርፍሉ ማይ መራኒ ንሱ ሓድሽ ሓይሊ የበኒ ንሱ ንነፍሰይ የርአ ብርባሪ ናመት እኳ እንተኸድኩም ክፋይ ክፈርሕኒ መንቲ ስሙ ኢሉ ብመንገዲ ጽድቂ መራኒ
بترخان مدرسان يتعني بربا دنموت روان تخطو نسخة مساي إقامة وفوق أفرينية نسخة أبن ميديا ثلاثة معدي سرع لي نرسيب زيتي تضايط وي ملي يجر ببالو بحاجي سالن مرتين بخلع الميج سعوانيين عابيت رزابير دمان نزال عالم تنبريه مسرعنا أنا نوال نمفز قدوس لومي كل ساعة نزال عالم عالم آمين آمين او ክርስቶስ አምላኽና ናይ ብሓቂ ጎይታና ኣብቃና ናይ ገሊላ መፀዊዕኻና መርዓ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ አንጻዮን ኩሉ ሰዓን ህይወት ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላእን ሰናይ ነገርን ህይወትን ንመድሓኒትን ስሬት ሓጢኣትን ንልቡናን ንፈውስን ንምኽሪ መንፈስ ቅዱስን ኩሎም ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን አሜን። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መፀናንዕን መንፅን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መፀናንዕን መንፅን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ዘለዓለም ማዕረ ንዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋና ንገባሎምን ኩሉ ሰዓት ንዘለዓለም ዓለም ኣቦታተይን ኣሕዋተይን ምንታይን ምንቲ ዝመስዋዕት ዝንጸልዩ እግዚአብሔር ዝለመንካየ ኩሉ ይስማዕኻ ናይቲ በኩር ጉርሶት ካህናት ዝኾኑና መልከ ጸደቅን ኣሮንን ዘካርያስን መስዋዕት ከም ተቐበለ መስዋዕት ከም ቁርባንካን ይቀበለልካ ንበል አቡነ ዘበሰማያት ኣብ ሰማያት ነበር አቦና ሰማይ ከምኡ ድማ ዕለት እንጌራና በደሉና በደሎም ከምዝሓደግናሎም በደልና ብሰና ሕደገልና ካብ ክፉኣት አድነና እምበርና ፈተና ኃይልን ክብርን ንዘለዓለም ናትካ እዩ አሜን። ውዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ህሊናኺ ድንግል ኢኺ ንስጋኺ እውን ድንግል ኢኺ ኣደ እግዚአብሔር ሰላም ለካ ስኺ ኻብ ኣንስቲ ብርኽቲ ኢኺ ፍረ ክርስቶኹም ብሩኽ ኦም ተጸጋ እግዚአብሔር ምሳኺ እዩ ኦ ፍስይ ደስ ይበልኪ ኃጢአትና ኣድገልና ፍቁር ወድኺ ኢየሱስ ክርስቶስ ምእንተ ኣባይ ቀሲስ ጸሎትካ ድዘክረኒ እግዚአብሔር ንኽነትካ ሓልዋ መስዋዕትካን ቁርባንካን ብብሩ ገጽ ይቀበለልካ ጎይታን ከተድህን ንስመር ንበል ሰለስተ ኦ ጎይታን ከተደነን ንስመር ኦ ጎይታን ከተደነን ንስመር ሓንሳብ ኣብ ዘለናዮ ብፍርሃት እግዚአብሔር ደው ንበል
ኩለከም አሕዛብ እስመ ጸናት ምሕረቶም ላዕሌነ ስብሐት ለአብ ወወልድ ወመንፈስ ቅዱስ ወመንፈስ ቅዱስ የዚያኔ ወዘልፈኔ ወለዓለመ ዓለም አሜን። ሃሌሉያ እግዚኦ ተሳሃለነ ሰላም ለኩልክሙ ኩህቶ ለገባር የሰናያ አተላልየነ እግዚአብሔር ማሪ ሰናይ ነገር ንዝገበረልና ይቕረብሃል እግዚአብሔር አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግነለና ሰዊርና ረዲእናን ሓልዩና ነቐሩናን ተቐቢልናን እዩ ተማዕቂቡናን አጽኒዕናን ክሳብ ዛ ሰዓት እዚኣ እውን ኣብፅሕልና እዩ ሕጂ እውን በዛ ቅዱስ ዕለት እዚኣን ኩሉ ዘመን ህይወትና ብፍጹም ሰላም ክሕልወልና አሃዝየ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዝ እግዚአብሔር አቦን ጎይታና አምላኽና መድሓኒናን ኢየሱስ ክርስቶስ ልዕሊ ኩሉ ግብሪ ምእንቲ ኩሉ ግብርና ውሽጢ ኩሉ ግብሪ ነመስግነካ ኣለና ስለ ሰወርካናን ዘረዳእኻናን ዝሓለኻናን ናባኻውን ስለ ዝቕረብካናን ዘተቐበልካናን ስለ ዘዕቆብካናን ዘጽናዕኻናን ክሳብ ዛ ሰዓውን ስለ ዘብፅሕኻና እሱ አስተብኩው ከመየማረነ እግዚአብሔር ወሳላልያነ
متوكف صلوت وسلت منك دوس عنه بنتيانا بزي سياني كلو جزيا يرسينا دلوانا كمان نسعي مسوتا في مستر بروك وإسرائيلنا حتى ላይሶን ኦ መፍቀር ሰብ ስለዚህ ንልምነካ ኣለና ካብ ምሕረትካ እውን ይደልለና ነዛ ቅዱስ ዕለት እዚኣ ኩሉ ዘመን ህይወትና ናኻ ብምፍራህ ብፍጹም ሰላም ክንሃበና ኩሉ ቅንዓትን ኩሉ መከራን ሕቡን ግድን ዝኾነ ኩሉ ግብሪ ሰይጣንን ምኽርኹባ ሰባትን ንምልዓል ፀላይን ኦ ጎይታ ካብ ኣያርሕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታቦት እውን ኣርሕቕ ዘጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቢትን ኩሉ ሓይሊ ፀላእ ክንረግፅ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፋእ ድሕነና ባልሃና እምበራ ፈተና ይደእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቅሪ ሰቢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወይ ዝኾነ መንፈስ ቅዱስን ምስጋናን ክብርን ፅንዓትን ብኡ ዘለካ ለምን ኩሉ ሰዓን ዘላለም ዓለም ኣሜን Let's Lord እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ልምናለና ልዕሉ ሁሉ ብዝኾነ ሓንቲ ቅድስት ቤተ ክርስቲያን ምእንትቶም መባእን መስዋዕትን ቀዳሚያትን ኣስራትን ናይ መዘከርታ ምስጋናን ብዙሕ ንዑድን ሕቡን ጉድን ዘቕርቡ ክህቡ እናደለዩ ዝህብዎን ዘይብሎም ድልቶም ኣብ መንግስተ ሰማይ ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚአብሔር ኣምላኽና እዩ ተሳለን ሰላም ለኩልክሙ ኦ እግዚአብሔር ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ መንቲ ድሕነት ዓለም ነውሩ ዘይብሉ መስዋዕት ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ካብ ሕያውነትካ ሰናያት ንልምን ንምሕፀና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ ናብዚ ፅዋዕ ዝንገፅ ካርኢ ነዚ ሕብስቲ ዝባርኮ ነዚ ፅዋዕ እውን ቀድሶ ንኽልትዮም እውን ኣንፀሃዮም ነዚ ሕብስቲ ንፁትካ ኸውን ለውጦ ኣብዚ ፅዋዕ ዝተቐድሐ ወይኖም ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ናኻ ንቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይ ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን ብምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዝብሩኽ ፃሕሊ ዘኣንቢርና ኣለና እሞን ዕዳወይ እውን ስጋኻ ከም ዝገነዙ ከም ዕዳው ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እሞ ሎምን ኩሉ ሰዓን ንዘላለም ዓለም ኣሜን ትእዛዝ ኣቦታትን ሐዋርያት ዘበሉብታዮ ኣብልኮነ ይኮነ ኣብልቡ ቂመ ወበቀለ ውቅናትን ትልን ሃይርድን
ስገዶ ለእግዚአብሔር በፍርሃት ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድኃኒትን ዝኾነት መከራ መስቀልካ ካባናኒ ኃጢአት ማእሰር ዝበተካ ቅዱሳን ድኾን ደቀ መዛሙርትኻ ንጹሓን ዝኾኑ ኣገልገልትኻን ሃዋርያት እፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉ ዝሓደግኩምሎም ኃጢአቶም ክሕደገሎም እዩ ዝሓደግኩምሎም ግን ኃጢአቶም ኣይክሕደገሎም እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰሩ ንጹሓን ኣገልገልትኻ ኣብዛ ዓለም እዚ ኃጢአት እስከሰስሩን ኩሉ ማዕሰርቲ ዓመፃን ክፈቱን ክኣስሩን ኦ ጎይታ ንስኻ ስልጣን ክነት ይብካ ኢኻ ሕጂ ከዓ ምክር ሰብካ ምሕረትካ ልምን እንደልና ኣለና ምእንቲ ዞም ባረትካ ሰብኡትና ንስና ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰውኡ ኢኻ ርእሶም ኣድኖም ዘለዉ ኩሎም ምእመናንን ማእመንትን ልምነካ ኣለና መገዲ ምሕረትካ ኣፅረገልና ኩሉ መእሰር ኃጢአትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍጠት ንምስኣን እንተበደልናካ ናይ ሰብ ድኻም ትፈልጥ ኢኻ ኦለዋ መቁር ሰብ ጎይታ ኩሉ ፍጥረት ናይ ኃጢአትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኾን ፍትሐዮም ኦ ጎይታ ነብሳታ ኣግብርቲ ጓይማቲከ ተስፋ ጽዮን ወልደ ሚካኤል ሃብተ ስላሴ ወለተ ስላሴ ወለተ ችዳን ነብሲ ኩሎም ሰማዕታት ኤርትራ ገነት መንግሥተ ሰማይ ኣድፈልና ንዓና ድማ ፍርሃት ስምካ መልኣና ቅዱስ ጣንካ ምጻማ ጽንዓና ኦለዋህ ጎይታና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብሪ ንዓኻ ነቐርብ ኣለና ሰማያዊ ዝኾነ ረብኻን ምሳኻ ማዕረ ምሕወም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም አሜን። For the peaceful holy things who beseech, that God may grant us peace through his mercy. Lord, have mercy upon us. For our faith who beseech, that God may grant us to keep the faith in purity. Lord, have mercy upon us. For our congregation who beseech, that God may keep us unto the end of the communion of the Holy Spirit. Lord, have mercy upon us. For patience of soul we beseech, that God may vouchsafe us perfect patience in all our tribulation. Lord, have mercy upon us. For the holy prophets who beseech, that God may number us with them. Lord, have mercy upon us. For the ministering apostles who beseech, that God may grant us to be well-pleasing, even as they were well-pleasing in a portion unto us Allah with them. Lord, have mercy upon us. For the holy martyrs who beseech, that God may grant us to perfect the same conversation. Lord, have mercy upon us. For our Patriarch Abba Antonios and the Blessed Bishop Abba Macarios who beseech, that God may grant them length of days to be over us, that with understanding they may rightly speak the word of faith and purity without spot, for that they are defenders of the church. Lord, have mercy upon us. For the priests who beseech, that God may never take from them the spirit of priesthood, and may give them the grace of zeal and fear of him unto the end, and accept their labor. Lord, have mercy upon us. For the deacons who beseech, that God may grant them to run a perfect course, and saw them not unto him in his holiness, and remember their labor and their love. Lord, have mercy upon us. For the assistant deacons, the agonists, and the singers who beseech, that God may grant them to perfect the diligence of their faith. Lord, have mercy upon us. For the widows and the bereaved who beseech, that God may hear their prayers and vouchsafe them abundantly in their hearts the grace of the Holy Spirit, and accept their labor. Lord, have mercy upon us. For the virgins who beseech, that God may grant them the crown of virginity, and that they may be unto God's sons and daughters, and that he may accept their labor. Lord, have mercy upon us. For those who suffer patiently, we beseech, that God grant them to receive their rewards through patience. Lord, have mercy upon us. For the
Lady and faithful, we beseech that God may grant them complete faith, which they may keep in purity. Lord, have mercy upon us. The Catechumens, we beseech that God may grant them a good portion in the washing and regeneration of the remission of sin, and seal them with the seal of the Holy Trinity. Lord, have mercy upon us. For our leader, we beseech that God may vouchsafe him much peace in his days. Lord, have mercy upon us. For the rulers and those in authority, we beseech that God may grant them of his wisdom and his fear. Lord, have mercy upon us. For the whole world, we beseech that God would hasten his purpose and put into the mind of all and each to desire that which is good and expedient. Lord, have mercy upon us. For them that travel by sea and by land and by air, we beseech that God should guide them with the merciful right hand and let them enter their home in safety and peace. Lord, have mercy upon us. For the hungry and the thirsty, we beseech that God should grant them their daily food. Lord, have mercy upon us. For the sad and the sorrowful, we beseech that God may give them perfect consolation. Lord, have mercy upon us. For the prisoners, we beseech that God may loose them from their bonds. Lord, have mercy upon us. For the captives, we beseech that God may restore them to their country in peace. Lord, have mercy upon us. Those who are sent away, we beseech that God should grant them patience and good instruction and give them complete reward for their labor. Lord, have mercy upon us. For the sick and the diseased, we beseech that God should heal them speedily and send them upon mercy and compassion. Lord, have mercy upon us. For those who have fallen asleep in this holy church, we beseech that God may vouchsafe them a place of rest. Lord, have mercy upon us. For those who have sinned, our fathers and our brothers, we beseech that God cherish not anger against them, but grant them rest and relief from his wrath. Lord, have mercy upon us. For the rains, we beseech that God gives rain to all the places that require it. Lord, have mercy upon us. For the waters of the rivers, we beseech that God should fill them unto their due measure and bond. Lord, have mercy upon us. For the fruit of the earth, we beseech that God may grant to the earth her fruit for sowing and for harvest. And all good who ask and beseech prayer may he cover us with the spirit of peace. Enlighten the eyes of our hearts, let us draw nigh and ask God to accept our prayer according to his will. Lord, Lord, have have mercy mercy upon upon us. us. Let us therefore rise in the Holy Spirit, growing in his grace with understanding, glorifying in his name, and built upon the foundation of the prophets and apostles. Let us draw nigh and ask the Lord God to accept our prayers according to his will. በአብ መንፈስ ቅዱስ እንተንስእ ለብናም ጸጉዑን ዓቢ ውስሙ ክንመክሐ መሰረት ነቢያትን ሐዋርያትን ክንነጽ ጸሎትና ሰሚዑ ክቕበልን እግዚአብሔር አምላኽና ቀሪብና ንለምኖ አሜን። Let the Lord ሰላም ለኩልክሙ
ومنفسك ቅዱስ ማህየዊ እስመ መጻእከ ወአድኀንከነ መልአክ ናባቱ ኣብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐስ ደስ ይበልኪ ባይ ይበልክ በላ ንስኺ ኻብ ኣነስቲ ብርኽቲ ኢኺ ናብ ክርስቶስ ወድኽ ለመነልና ሓድገልና ኣብን ወልድን መንፈስ ቅዱስ ለመንኩሉ ሰዓት ንዘለዓለም ዓለም ኣሜን። ስብሃት ወክብሪ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም። ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም። ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም። ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም። ኣባይ ቀስም ጸሎትካ ቅዱስ ዘክረኒ እግዚአብሔር መስዋዕትኻ የምእዝ መዓዛን ጣንከነትካ ከዓ ብጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጸደቅን ዕጣን ኣሮንን ዘካርያስ ከም ተቐበለ ይቀበለልካ ይፍቲ። ኣባይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ መዓዛን ጣንከነትካ ብጽድቂ ይሓሉ ከም በኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጸደቅን ዕጣን ኣሮን ዘካርያስን ከም ተቐበለ ይቀበለልካ ይፍቲ። ስብሃት ወክብሪ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም። አሜን። ስብሃት ወክብሪ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም። አሜን። ስብሃት ወክብሪ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም። አሜን። ስብሃት ወክብሪ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም። ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ምሕደሪ መንፈስ ቅዱስ ካብ ዝኾነት ካብ ቅድስቲ ድንግል ማርያም ምውላዱ ዝኣምን ዘበለ ከምቲ ሐዋርያ ጳውሎስ ዝበሎ ክሳብ ተሓድሽ ምጽኣት ዝተፈለየ ይኹን። መልእኽቲ ሐዋርያ ጳውሎስ ናብ ሰብ ዕብራውያን ምዕራፍ 11 ካብ ፍቕሪ 1 ክሳብ 10 እምነት ግና ነቲ ተስፋ ዝግበሮ ነገር ርጉፅ ምግባር ናይቲ ዘይርአ ነገር ምርዳእ እያ። በኣ እዩ ነቶም ዓበይቲ ተመስክረሎም። ዓለም ብቓል ኣምላኽ ከም ተፈጥረት ከምኡውን እቲ ዝርአ ካብ ዘይርአ ከም ዝኾነ ብእምነት ነስተውዕሎ ኣለና። ኣቤል ካብ መስዋእቲ ቃየል ዝበልፅ መስዋእቲ ንኣምላኽ ብእምነት ኣቕረበ።
أملاخ بناي مباؤو كمسكرلو خلو صادق مخانو بؤو تمسكرلو بموتو خاء جنابا غيرو يزاربالو هنوك موت مئنتي خيري بإمنت قعزة إدمي مقعزون أملاخ كم زسمرة تمسكروا له نبرمو أملاخ سلزق عزو أي ترخبن بزي إمنت قنانا أملاخ كسمرو أي كألن إيو التينا بأملاخ زدلي نسو كم زلون نتوم زدلي عسبي كم زهبو من كأمن يقبو نوح بزعباتي جنا زي ترأي نجر رأي مس رأي بفرحات أملاخ تدريخو بإمنت إيون مدحن بيتو اتخون مركب زدالوا باقيرو نعلم كوننا نتي بإمنت زركب صدق خاء وراسي كونه أبراهام نبتي نرستي خقبلو التأمن اللو سفرا كوتس مستسوعة بإمنت تأززة نابي كم زخيد كيف لتأوزة نتا أملخ زهاناتيان زسرحيان مسرت زلوا ختما يتسبس لزنبرة بإمنت نبتا مدر تسفا كمدر قوانا خينو تقمت أمو مستهم نزا تسفا زيعا موارستو يساقن يايقوبن عبدن كان ينبر نبره نعبر أخذت نايول سجان منفس قدس هافتي أبرس حواريات هابسر هاسيان قدس خمس ورده أبرس هين أبرس كل هاتكم من أسفن دربهم كويني ورد آمين حواريا باولوس سنا زنسايك أقليل سال وسليل ديانا يا دين نفساتي ببزا سائلو ومرتو بنت سمو يا سالن سلام لكلكم بسلام منفسك كلاي بيتروس معرف كل فوري حالي رسالة شعته كنا خا نبيات حسود دما أما كلتي حزبي تنسيهم نبرو كم خا أما كلكم مهران حسود هو رتنسو يوم ناب رأسهم قلت تفعت إن عم تقول ما كرسات نتي إذا شايت قويتا الكوارت كحدوه يوم نزاتهم ناي تفعت مثل لاي أصلي خم كتو يوم بزحات دما برخصتهم خصعبوهم يوم بسرهم وين إتام جدي حكي خد صرف يوم بسسعة بزربات طبران جرم مناجدي خد وبرخوم مناجدي خد وبرخوم يوم فردوم كاب قدم أي عارفن تفعتهم وين أي دكسنيم أملاك جنا نتهم حتى زي وبرو ملاختي كوا ناب جهنم دربيو بمقاح سلمات تأثيرهم نفردي كحلو أحلفو حابو منبر كاب زي نحفهم نتا قداميتي علم دما كاب زي نحفس نبتا ناي حتان علم أي حي مس أورد خام ننو سباح تقي سامنا رسو حلوة نتم دحر زي ماتو بدليناتات مسرحي غيروين
ንኸተማታት ሶዶምን ጎሞራን ሓምኮሽቲ ገይርዎን ንምድምጣል ፈረደን። ነቲ ብኣበሳኦምን ብርኩስ ንብረቶም ዘስቃይ ዝነበረ ሎጥ ጻድቕ ገና ኣድሓኖ። ማለት እቲ ጻድቕ ኣብ ማእከሎም ክነብር ከሎ ኣብ ጽባሕ በቲ ዝርእዮን ዝሰምዖን ዝነበረ ግብሪ ዓመፃኦም እታ ጻድቕ ነፍሱ ትስቐን ነበረት። እምበኣርሰ ጎይታ ነቶም ፈራሕቲ እግዚኣብሔር ካብ ፈተና ከውፅኦም ንገበርቲ ዓመፃን ገና እናቐፀበ ንመዓልቲ ፍርዲ ክሕልዎም ይፈልጥ እዩ። ኣቱም ኣሕዋተይ ዓለምን ፍትወትን ኩሉ ሓላፊ እዩ እሞ ነዛ ዓለምን ኣብዛ ዓለም ንዘሎ ኣይትፍተውዎ። ቅዱስ ስሉስ ዘህቡር ለከ ከማይበነ በቅዱሳን ሆርያን አራይከ በእንተ ቅዱስ ስምከ እግዚኦ ተሳለነ። ሰላም ለኩልክሙ መንፈስከ መሰረት ሐጊ bring swift destruction on themselves. Many will follow their shameful ways and bring them to the way of the truth of the desperate. In their greed, these teachers will exploit you with stories they have made up. Their condemnation has long become overhanging them, and their destruction has not been sleeping. For if God did not spare angels when they sinned, but sent them to hell, putting them into a gloomy dungeons, to be held for judgment, if he does not spare the ancient word, when he brought the flood on the ungodly people, but protected Noah, a preacher of righteousness, and 7 others, if he condemned the cities of Sodom and Gomorrah by burning them into ashes, and made them on an example of what is going on and what is going to happen to the ungodly. And if he rescued Lot, a righteous man who was distressed by filthy lives of lawless men, for that righteous man living among them the day of that, after the day was tormented in his righteous soul by the lawless deeds he saw and heard. If this is so, then the Lord knows how to rescue godly men from the trials and hold the unrighteous of the day of judgment, while continuing their punishment. ሰላም ለኩልክሙ ዘመንፈስከ መሰረት ሕጊ ካብ ዝኾኑ ፃና ዋርያት ተረኽበ እዚ ግዜና ግብሪ ሓዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ንኹል ምስለ ነፍሳት ኣግብርቲኳ ኣይማቲከ ተስፋ ጽዮን ወልደ ሚካኤል ሃብተ ስላሴ ወለተ ስላሴ ወለተ ኪዳን ምስለ ኩሎም ሰማዕታት ኤርትራ ለዓለመ ዓለም ግብሪ ሓዋርያት ምዕራፍ 17 ካብ ቁፅሪ 21 ክሳብ ፍጻሜ ኩሎም ሰብኣትና ኣብዚ ዝነብሩ ጓነትን ብዘይንሓድሽ ነገር ምዝራብን ምስማዕን እንተዘይኮይኑ ንኻልእ ግዜ ይነበሮምን
ጳውሎስ ግና ኣብ ማእኸል ኣርዮስፋጎስ ደው ኢሉ በለ። ኣቱም ሰብኣቴና ብኩሉ ነገር ምምላኽ ኣማልኽቲ ከም እተብዝሑ እሪኦኩም ኣለኹ። እናዘርኩም ኣቓድስኩም ክርኢ ከለኹ ንዘይተፈልጣ ኣምላኽ ዝብል ተጻሕፎ መሰዊእ ረኸብኩ። እምበኣርሲ እዚ ከይፈለጥኩም እተምልኽዎ ዘለኹም ንዕኡ ኣነ እነግረኩም ኣለኹ። እቲ ዓለምን ኣብኣ ዘሎን ዝገበረ ኣምላኽ ንሱ ጐይታ ሰማይን ምድርን እዩ እሞ ብኢድ ኣብ እተሃንፀ መቓድስ ኣይሓድርን እዩ። ንሱ ህይወትን ትንፋስን ኩሉ ነገርን ኩሉ ዝህብ እዩ። ገለ ከምዚ ጨንቆ ኢድ ሰብ ኣየገልግሎን እዩ። ካብቶም ተቐነይትኹም ድማ ሓያሎ ንሕና ካብ ዓልየት ኣምላኽ ኢና ኢሎም ከም ዘለዉ ብኡ ኢና እንነብርን እንዋሳወስን። ብኡ ኸ ኢና ዘለና እሞ ንሱ ካብ ሓደ ሰብ ኣብ ርእሲ ኩላ ምድሪ ክነብሩ ኩሉ ዓልየት ሰብ ፈጠረ። ንሱ ካብ ነብሲ ወከፍና ዘይረሓቐ ክነሱ ምናልባሽ ሓሰስ ኢሎም እንተረኸብዎ ንኣምላኽ ምእንቲ ክደልዩ ንመነበሪኦም ድማ ውሱን ዘመናት ድውብ ደረትን ሓገገሎም። እምበኣርስኸ ዓልየት ኣምላኽ ካብ ኮናስ ኣምላኽ ነቲ ብናይ ሰብ ብልሓትን ሓሳብን እተገብረ ቅርፂ ወርቂ ወይ ብሩር ወይ እምኒ ከም ዝመስል ክንሓስቦ ኣይግባአናን እዩ። ኣምላኽ ነቲ ዘመን ድንቁርና ኣሕሊፉ በቲ ካብ ሞታ ዘተንስኦ እሞ ብኡ ንኩሉ እምነት እናሃበ ዝመደቦ ሰብኣይ ንዓለም ብጽድቂ ዝፈርደላ መዓልቲ ወሲኑ ስለ ዘሎ ሕጂ ኣብ ኩሉ ቦታ ንብኡ ዘሎ ሰብ ክንስሑ ይነግር ኣሎ። ብዛዕባ ትንሣኤ ሙታት ምስ ሰምዑ ግና ገሊኦም ኣላገጽሉ፣ ገሊኦም ከዓ እዝስ ከም ብሓድሽ ድማ ክንሰምዓካ ንደሊ ኢና በልዎ። ከምኡ ድማ ጳውሎስ ካብ ማእኸሎም ወፀ። ሓያለ ሰብኡት ከዓ ሰዓብዎ እሞ ኣመኑ። ካባታቶም ድማ እቲ ናይ ኣርዮስፋጎስ መኮንን ዲዮንስዮስን ደማሪክ እትበሃል ሰበይትን ከምኡውን ካልኦት ምሳታቶም ነበሩ። ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ አንተ አምላክ አብ ኀዜ ኩሉ ዓለም ቅዱስ ቅዱስ እግዚአብሔር አምላኽና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዲ በጃኸው መጋዕዳ ሊኻ ዘውረድካሉ ኦ ጎይታ ከም መስዋዕትናን ዘማዕዛዕታን ዘንተቀበል ኣብ ክንዶ ድማ ብዝሰሓልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩ ጨኒ ሓጢኣትና ንጽሓን ክንከውን ግበረና። ኦ መፍቀሪ ሰብ ኣብዚ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቃዕና ግበረና። ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቃዓና። እንስኡ ለጸሎት እግዚኦ ተሳለኒ ሰላም ለኩልክሙ ቅድስቲ ዝኾነት ሓንቲ ቤተ ክርስቲያን ናይ ሃዋርያት ጉባኤ ብእግዚኣብሔር ድማ ቅንዕቲ ዝኾነት ዘክራ ድሕነትን ንምለልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ። ሓጢኣትና ክሓድገልና ጸሎትና ናብ ላዕልና ፍቕሪ ወድኻ ዓርግልና። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ኦ ንጽህቲ ድንግል ነብሳትና ምሕረት ትገብረልና ሓጢኣትና ክሓድገልና ናብ ጎይታና ለምንልና። ኦ ድንግል ማርያም ቅድስቲ ንጽሕትን ወላዲተ ኣምላክ ደስ ይበልኪ።
ሲበልኪ بحق من ذلك سبت لمني حياتنا خارج لنا بكرسوس ودخل من لنا بحق نقص زخونكي ونتت دنقل داسي بالكي وناي بحرينا تمكحت زخونك داسي بالكي ونا ماني الاملاخنا زولد كلنا داسي بالكي ابقد مقويتانا يس كرسوسنا بحق متعرق زخونك محرت غيرو حياتنا من خارج لنا خذكرنا لمن كلنا زيت مياز كل أتان زولدتم سوادان إفرات موت يسوس كريستوس نوفسكلاتو وليك أبد ذاته كما إسرائيل هتاوينا ومرت لميكائيل وبسرات لجبريل وهبت السمايات لمريم ولبونا لداويت وتباب لسلومون وكرناكب لسامويل اسموتو زيكب نكسر ورعوت لاهون بيتروس ودنكلنا لوانس وملك لابونا بولوس اسموتو برحانا لبيتك كفرات مسيتي مريم اسمته وستكسا زيت للعالم كله طان متى وتسقو منها مريم دنقل نسيت سمرا بواسر قوادبرا لما يدرقوا روبا قلموس يا وكينة العرن توهيبو تنوري لزكرياس قبر وابكم نقر وأروك بمايكلا يارق ቅድስት ድንግል ማርያም ዘወልደ ወጎይታ ይረለለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት
ዮርዳኖስ ተጠምቀ ልዕሊ ዕንፀይቲ መስቀል ተሰቕለ ወጎይታ ይቅር በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታት ተፈሊሱ ተንሥእ ምስጋና ናብ ሰማይ ዓረገ ኣብ የማን ኣቦ ተቐመጠ ሕያዋን ሙታንን ክፈርድ ከም ብሓድሽ ክመጽእ እዩ። ምስጋና ንመንፈስ ቅዱስ ይኹን ሎሙን ቅዱስ ዘላለም ዓለም አሜን አሜን። ይኹን ይኹነልና። ቅዱስ ቅዱስ እግዚአብሔር ሕያው ተሳለ ጸጋ ዘእግዚአብሔር ያሃሉ መስለ ኩልክሙ ምስለ ንሰብሖ ለአምላክነ አጽንዑ ህልና ልብክሙ እግዚአብሔር ኣብ ወሃብ ብርሃን እዩ። ንኹሉ ዝኸውን ሓይሊ ዘለዎ ንኹሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ዘይሓልፍ ሓጎስ ማዕንቀፍ ጸልማት ኣውፂኻ ናብ ብርሃን ፀግኻና ዘይርከብ ብርሃን ፀጋኻና ነቶም ባእኻና እመን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሳዕ ካብ ባረቱ ዘይርሕቕ መሳቶም ዝነብር ነታ ብምፍርሃን ብምርዓድነት ዝልምኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይህበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርምር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ። ኦ ጎይታ ንልመነካ ኣለና ስምዓና። ንዓኻ ንወድስን ንዓኻ ንባርኽን ንዓኻ ነመስግና ኣለና። ባእኻ ክንፀንዕ ብእምነት ዘይቋርፅ ቃል ሃበና። ኦ ጎይታ ንሕና በሮትካ ነመስግነካ ኣለና። ስምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን ንሕንካሳት እግሪ ንለምጻማት መንጽሔ ብሕማም ተታሕዚ ምሕወይ ንጸማማት ወብሶን ካዮም ንመዘለፎን ጸልማት ካሰኸዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብለሉ ቅዱሳኑ ዘብርህ ፀሓዩ ብምድፍ ወታው ንኩሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዛ ዓለም ተላኸ ዝህላው የዚ ዘይበርስን ዘይምርመርኒ ዘይርአ መንፈሲ ነዘበሰድካና ንስኻ መስጉን ኢኻ ስምካ እውን መስተንክሪኦ ጎይታ ምእንቲ ዝንሕና ባረትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ማእኸልና ኮንካ ድማ ዓረግካና። ኦ ጎይታ ነቶም ዝልምነኻ ስምዓዮም። ኦ ጎይታ እዞም ንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ደዓወት ሃበና። ካብ ምትላል ጸላኢ ክንሕሎ ዘይቋርፅ ጸሎት ሃበና። ኦ ዘለዓለማዊ ንጉስ ስማዕ ንመበለታ ጸናንዕ ንዘኽተማት ትቕበል ብሓጢኣት ዝርኸሱ ምሕረትካ አንጽህ ንዓያሹ ኣለብም ንጡፋት ምለስ
أبيت ما أسرتن زلونا دحنا وقيتانا أملاخنا نبرخ من كسنا ذكايمون خلنا تقع خننا ولا كلنا كون سوانا اسم لك እግዚኦ አምላክነ መንግሥት ኅሩይ አሜን። በልቦ መላእክተ ሰማይ በኪዳነ ቃሉ በስልሳ አካሉ በአማን የርሱም ማርያም ወላዲተ መሐራ አምላክ ይመሐረና ሰላም የውዕለና ጸሎትናን መስዋዕትናን ይቀበለልና ቃሉ ሰሚዕና በግብር ክነብረሉ እግዚአብሔር አምላክና ብመንፈሱ ይደግፈና ኦ ጌታ ንጸድቀሉ አይምሮ ዓድለና ምስተውዓል ካሃበና ሰላም ካሃበም ዝናም በረኸትን ዝናም ጠልን ድማፍቲ ዘድልህ ስፍራ ብዓቕም ብህድኣት ኣውርደልና ንሃገርና ንህዝብና ንዘለና ሃገር ሰላም ካሃብ እግዚአብሔር አምላክና ኹናትን እውከትን ከተርሐቀልና ንልቢ መራሕትና ብስጋውያንን መንፈሳውያንን ልቦም ክትቅይር ክትበፅሖም እሞ ጌታ ናብ ፍቕርን ናብ ሰኒትን ናብ ሓድነትን ናብ ዕብየትን ክመርሑና ድማ ንዓኻ ይከኣለካ ይንልምነካ ኣለና ኦ ጌታ ነቶም ዝዓረፉ ባሮትካ ነብስ ተስፋ ጽዮን ወልደ ሚካኤል ሃብተ ስላሴ ወለተ ስላሴ ወለተ ኪዳን ነብሲ ኩሎም ሰማዕታት ገነት መንግስተ ሰማይ ያዕርፈልና ንዝሓዘኑ መፀናንዕ ንፈስካ ዝደደልና ዝሓመሙ ፈውሰልና ተኣስሩ ፍትሓልና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ናን ዝበደልና በደሎም ከም ዝሓደግናሎም በደልና ናበሳና ሕደገልና ካብ ድሕነና እምበር ኣብ ፈተና ይተእትወና መንግስቲ ሓይሊ ክብሪ ንዘለዓለም ናትካ እዩ ኣሜን። ወአዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ስጋውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለክለኹ ስኸበነ ዘበለጥቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍሥሕቲ ደስ ይበልኪ ኃጢአትና ንኽሓድገልና ነፍቲ ወድኺ ኢየሱስ ክርስቶስ ምንታና ማሕለ ዘመንልና አሜን። ስሉስ ቅዱስ መሐረነ ኦ ስሉስ ቅዱስ መሐከነ ዘተመላኺ ድንግል ማርያም ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ጸሊልና ለምንልና ፍቁር ወድኺ ኢየሱስ ክርስቶስ ኃጢአትና ክሓድገልና ንኣብን ወልድን መንፈስ ቅዱስን ክብሪ ምስጋና ንግባእ ለምን ኩሉ ሰዓት ንዘለዓለም ዓለም አሜን። ጌታና እግዚአብሔር አምላኽና ኢየሱስ ክርስቶስ ቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም ዝሰምዑ ዘለኹም ክሰምዑ እንደለዩ ነዚ ግናኻ ይሰምዑን ነዚ ንስኻትኩም ትሪእዎ ዘለኹም ክሪኡ ደለዩ ግናኻ ራእይናታትኩም ግና ዝርያ ዘለዋ ዓይንትኹም ዝሰምዓ ዘለዋ እዛንኩም ብፅኣት እየን ዝበልካዮም ንኣናውን ከማታቶም ቃል ቅዱስ ወንጌልካ ብጥባዓት ክንሰምዕን ክሰርሕ ብጸሎት ቅዱሳን ብቕዓት ግበረና።
ካባኻ ንደልዮ ክንረክባ ብንጽልየሉ ንምለሉን ግዜ ክንዝክሮም ዘክርና ንዝበሉ ንዘክር እግዚኣብሔር ኣምላኽና ብሞት ንዝቐደሙና ዓረፎም ንዝሓመሙ ብቕልጥፊ ሓብዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ሰሉቶንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለም ዓለም ኣሜን። ልዑል እግዚአብሔር አምላክ በሁሉ መንፈሳዊ በረከት ንኹልና ይባርከና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍራህን ብምቅጥቃጥን መዘገልግልዎ በብሰዓትን በብግዚኡን ምዘመስግንዎ መላእክቲ ሕብረት ዘለዎ ይግበረልና ኣለሞም ኩሉ ሰዓት ንዘለኣለመ ዓለም ኣሜን። እግዚአብሔር አምላክና መድኃኒና መፍቀር ሰብ ንቅዱሳን ደቀ መዛሙርትኻን አገልገልትኻን ንጹሐን ሐዋርያትካን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብክን ኣብ ውሽጢ ህዝብካ ዘሎ ኩሉ ደውየን ኩሉ ሕማምን ካሕዊን ካብ ዓለም ኣቐብዲሙ ዝነበረ ሕቦ ምስጠርካ ክምህሩን ዝለኣኻዮም ንስኻ ኢኻ ሕጂኻ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናና ሒልናና ዓይንታ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ 1 30 60 100 ሰናይ ፍረ
ኣብ ህይወትና ክፈሪ ባረኸና ናይ ህዝብኻ ኣበሳ ከተሓድግን መንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚኣብሔር ኣብ ኣመስግን ብርኽዩ አብ አመስግንዎ ወልድ ዋሕድ ኢየሱስ ክርስቶስ እውን ብርኽዩ ወልድ አመስግንዎ ራቅሊጦስ መንፈስ ቅዱስ እውን ብርኽዩ ቅዱስ አመስግንዎ ሃሌሉያ ቁሙ ዋትምኡ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ መንፈስከ ቅዱስ ለዚየነ ወማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላኪየ ኩሎ ጊዜ ዘረአነ ወየርብ ለአምላክ ያዕቆብ መዝሙረ መዝሙረ አዋዝ ዘምስለ መሰንቆ ጊዜ መሐረና ኩሉ ጊዜ ድማ ቅረበለልና ብመንፈስካ ምርሐና ብሓይልኻ ደግፈና ግብርና ሓዲግካ ተዓረቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ፀብቐልና ቅዱስ እግዚአብሔር ኣምላኽና ብሃገርናን ከባቢናን ዘሎ ውግእን ወረውግእን ሽግርን መከራን ድማ ናብ ራህዋ ናብ ሰላም ቀይረልና ካብ ውግእ ሞትን ብርሰትን ዕንወትን ስደትን ከርተትን ተዘይኮይኑ ካልእ ነገር የለን እሞ እስኻ ይኣኽለኩም በለና እግዚአብሔር ኣምላኽና ነቲ ደምሰት ዲያብሎስ ትሕቲ መዓሙቕ የእትወልና እግዚአብሔር ኣምላኽና ሰላም ሃበና ብዓይኒ ምሕረትካ ጠምተና ንዓለም ኩላ ድማ ሰላምካ ውርደላ ነዛ ዘለና ሃገር ሰላም ሃባ ንዝሃብካና ዕድመ ድማ ንጾም ንጸሎት ንስሓ ንቁርባን ንስነ ምግባር ክንበቕዓሉ እስኻ ሓግዘና بيد ملاك تخلونا كابدينا قدس رجل مريم بركة رديت كفلنا نمسات أقبرتك وعمادك تسفاتيون ولد ميكائيل هاب تسلاسي ولد تسلاسي ولد تجدان نفس كلهم سماعات إرترانا نفس عرفتها بلنا أب حازن زلوا كلهم دمات أنا نعلنا كم تنهاريا زمهر كيوم أب سمايات تنبر ربنا نبلنا نسوع كاي كدس من قصتها أرجع خمسة سماء ودمام دريخو نهلت نجيرنا لما هذنا نزودنا ودلنا زهدنا لنا بسان هدقلنا كل بعد ننام فتنا يتورنا نقصن هاي كبر العالم أسماء
ተቀደና ተሰንገል ማርያም ቅዱስ ገብርኤል መልአክ ሰላም ለክለ አላሁ ድንግል ስጋሁ ድንግል እግዚአብሔር ቤተ ሰራዊት ሰላም ለክለ ስኺ ኻበነስ ብርኽቲ ፍረማሐሰንኩ ወምልዕተ ጸጋ እግዚአብሔር መሳኺ ወፍስቲ ደስ ይበል ኃጢአትና ንኻብና ነፍትወት ኢየሱስ ክርስቶስ እንታና ማሕል ለምንልና አሜን። እንሆ ወንጌል መንግሥተ ሰማያት መንግሥቶ ወጽድቆ ዘአወፈን አወፈይኩከ መንግሥተ ሰማያት ቅሪባያ እሞ ትነስኡን ናይ ጎይታናን መድኃኒናን ኢየሱስ ክርስቶስ ሐዋርያን አገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባረኽ ንኽብሪ መንግሥቱ ክብሪ ምስጋና ንግባእ ለመን ኩሉ ሰዓን ንዘላለም ዓለም አሜን። ወንጌል ማቴዎስ ምዕራፍ 24 ካብ ፍቕዲ 36 ክሳዕ ፍጻሜ ስለታ መዓልቲ እቲኣን ስለታ ሰዓት እቲኣን ግና ብዘይ ኣቦ በይኑ መላእኽቲ ሰማይ እንተኾኑ እኳ ወይስ ወዲ ዝፈልጣ የልቦን ከምቲ ዘመን ኖህ ዝኾነ ምጽኣት ወዲ ሰብ ከዓ ከምኡ ክኸውን እዩ። ከምቲ ብቅድሚ ማይ ኣይሂ ዝነበረ ክሳዕታ ኖህ ናብ መርከብ ዝኣትወላ መዓልቲ ይበልዑን ይሰትዩን የእቱን የተኣታትውን ነበሩ እሞ ማይ ኣይሂ መጺኡ ንኹሉ ክሳዕ ዘጥፍእ ኣይፈለጡን። ምጽኣት ወዲ ሰብ ድማ ከምኡ ክኸውን እዩ። ሽዑ ክልተ ግራት ክኾኑ እዮም፣ እቲ ሓደ ክውሰድ እቲ ሓደ ከዓ ክሕደግ እዩ። ክልተ ኣንስቲ ኣብ መጥሓን ክጥሕና እየን፣ ሓንቲ ክትውሰድ ሓንቲ ድማ ክትሕደግ እያ። ስለዚ ጎይታኹም በየነይቲ ሰዓት ከም ዝመጽእ ኣይትፈልጡን ኢኹም እሞ ንቕሑ ግናኸ ፍለጡ። በዓል ቤት ነታ ሰራቂ ዝመጸላ ግዜ እንተዝፈልጣስ መነቕሐ ቤቱ ክትቋዓት ከላውን ስቃይ ምበለን። ስለዚ ወዲ ሰብ ብዘይሓሰብኩምዋ ግዜ ክመጽእ እሞ ንስኻትኩም ድማ እተዳለኹም ኩኑ። እቲ ጎይትኡ ምግቦም በብግዚኡ ክህቦም ኢሉ ኣብ ስድራ ቤቱ ዝሾሞ እሙን ኣስተውዓሊ ባርያ መን ኮን እዩ? ጎይትኡ ክመጽእ ከሎ ከምዚ እናገበረ ዝረኽቦ ባርያ ብፁዕ እዩ። ኣብ ኩሉ ገንዘቡ ከምዚ ሾሞ ብሓቂ ብለኩም ኣለኹ። እቲ ክፉእ ባርያ ግና ብልቡ ጎይታይ ይድንጉ እዩ እናበለ ነቶም ብፀቱ ባሮት ምውቅዖም ይጅምር፣ ምስቶም ሰኸርቲ እውን ይበልዕን ይሰትን። ጎይታ እቲ ባርያቲ ንሱ ብዘይተጸበያ መዓልቲ ብዘይፈልጣ ግዜን ክመጽእ እዩ። ኣብ ክልተ ክጭንድሖ ዕድሉ ድማ ምስ ግቡዛት ክገብሮ ኣብኡ ከዓ ብኽያትን ምሕርቃማ ኣስናንን ክኸውን እዩ። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል በለ ጎይታና ንደቀ መዛሙርቱ ናመናበ ዘበኣማን ወናምን መንፈሰ ቅዱስ ክርስቲያን እግዚአብሔር አምላኽና ብዘይትምርመር ሰብ ምብቃርካ ንሓደ ወድኻ ዝፀበ በጊዕ ናባኻ ክመልስ ሰደድካዮ። መምህርና ናብዚ መፍርቕ ቁርባና ብንቐርበሉ ግዜ ብሓጢኣት ንርዒት ከይንምለስ ናባኻ ንልምን ኣለና። ጎይታ ብምሕረትካ እምበር ብፅድቅና ንምካሕ ኣይኮንናን። ነዛ ባህርና ዝፈተኻያ መፍቀር ሰብ ደጊምና ካብ ርራይኻ ንልምን እንደልና ኣለና። ንኣና ንምድሓን ዝገበርካዮ ዝምስጥር እዝን ንኣና ናገልገልትኻ ንኩሉ ህዝብኻ ንመፈራረዲ ከይኮነና ንምድሓና ንመደምሰስ በደልና ብምዝህላልነት ሰራሕናዮ መሰስረይ እንተዳለወ ይኹን። ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹሎም ኩሉ ሰዓን ዘላለም ዓለም ኣሜን። Let the Lord
ሰላም ለኵልክሙ ሕጂኻ ኩሉ ዝሓዝካ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ርራይኻን ልምንደልና ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ፍትሕት በሀበር እግዚአብሔር ንኹሉ ህዝቢ ንኹሎም ምእመናን እምበር ንኹልና ካብ ሰማያ ዝርከብ ኩሉ በረኸት ካፍስሰልና ጎይታ ብእውና ህይወትና ሰላም ሃበና ንመራሕቲ ሃገርን መማሓደርትን ፍርሓት ስምካን ምስትውዓልካን ምልኣዮም ኦ ጎይታ ኣብ ወፃእና ውሽጢ ንዘለዉ ጎረባብትና ኩሎም ብሰላም ኣሰርግዎም ኦ ንጉስ ሰላም ኩሉ ሂብካና ኢኻ እሞ ሰላምካ ድማ ሃበና እግዚኣብሔር ብዘይካ ንፈልጦ ስለ ዘይብልና ጥሪትካ ግበረና ዋጋና እውን ሃበና ቅዱስ ስምካ ንሰምን ንፅውዕና ኣለና ነብስና ብመንፈስ ቅዱስ ክትድሕን ኣባና ኣብ ልዕሊ ባሮትካ ካብ ኩሉ ህዝብኻውን ሞት ሓጢኣታ ይበርታዓና ብሓደ ወድኻ ምስኡ መንፈስ ቅዱስን ክብርን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ኣሜን ጅርያ ላይሶስ እግዚኦ ዘሳለነ ለኩል ለመንፈስ ኩልን ዝሓዘ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምንትርሰ ሊቃነ ጳጳሳትና ኣባ አንጦንዮስ ልምና ኣለና ንስመተ ክህነት ካብ እተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም መዋዕል ሓለዋ ክሕልወና ብዙሕ ፀጋ ዝህብ እግዚኣብሔር ኣምላኽና እዩ ጸልዩ በእንተ ርእሰ ሊቃነ ጳጳሳት አባ አንጦንዮስ እግዚእነ ርእሰ ሊቃነ ጳጳሳት ወብፁዕ ሊቀ ጳጳስነ አባ መቃርዮስ ወኩሎሙ ቅዱሳት ቀሳውስት ወዲያቆናት ርቱዓነ ሃይማኖት ሰላም ለኵልክሙ እጅኻ ኩሉን ዝሓዘ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ርህራይኻን ልምንደልና ኣለና ኦ ጎይታ ንማሕበርና ዘክር መባርኮም ጸልዩ ቤዛ
ቤተ ክርስቲያን ቅድስት ወማይበርነ ውስቴታ بزي مقراصن بزي مكلخالن قدسن ادزن فقادك خغبرو እናትካ ክኾኑን ጸጋኻ ቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ናና ንባሮትካ ኸባና እንዳሓር ዝመጽእ ሰናይ መዋዕልሃ በጎይታ ኣምላኸይ ተንስእሞ ጸላትኻ ይበተኑ ብርኹን ቅዱስን ስምካ ዝጸልኡ ካብ ቅድሚ ገጻ ይረሓቑ ህዝብኻ ግና ኩሉ ግዜ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ أحد ودخا مسؤول منفس قدوس بو زلك خبر سلطان نزل عالم عالم عميان بل كلنا بتبب سياب ጸሎተ ሃይማኖት ናመን ባህዱ አምላክ እግዚአብሔር كل زحز سماين مدرن زرن زيرم زفتر بحد እግዚአብሔር አብ نأمن بحد قويتا ኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝነበረ ወልደ አብ ዋሕድ نأمن ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ዘይኮነ መለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጠረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጠረ የሎን ምንታና ምንቲ ሰብ ምንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምንታና ዝተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልለሰ ብኽብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግሥቱን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ውና ምስ ኣብን ወልድን ንሰግደሉ ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነ ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታንን ንዘላለም ዓለም ዝመጽእ ሕይወት ተስፋ ንገብር ኣሜን ወንሴፎ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣንን ንሰራዊትን ብዝተዳለወ መለከታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ሥጋዊ ርስሓት ከም ዘንጻኹ ከምኡ ድማ ካብ ናይ ኩልኹም ሓጢኣት ንጽሕየ ደፊርኩም ኣብ ናይ ክርስቶስ ሥጋ እንተቐረብኩም ካብኡ ብምቕባልኩም ሓላፍነት የብልን ሓጢኣትኩም ኣብ ገዛ ርእስኩም ዝምለስ እምበር ብንጽህናኹም እንተዘይቀረብኩም ኣነ ካብ ሓጢኣትኩም ንጽሕ እየ ነዚ ናይ ካህን ቃል ዘስተሓቐረ ዝሰሓቐ ዝተዛረበ ወይ ብኽፍኣታ ውሽጢ ቤተ ክርስቲያን ዝቖመ እንተሎ ንጎይታና ኢየሱስ ክርስቶስ ከም ዘቆጥዖ ብልልያ ከም ዘሽካዕለለ ይረዳብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ካብ እግዚኣብሔር ጋነ ምሳት ክቕበል እዩ ወጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሐቐለይ ፍቕርን ሰላምን ብዘለዎ ዘመን ብሰናይ ናብሮኦም ዘስመሩኻ ቅዱሳን ኣገልገልትኻ ክጽንበሩ እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ
ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኩሉ ህዝቢ ሓደ ዝገበርካዮም ንስኻ ኢኻ ተሳሃለነ ሰላም ለኩልክሙ መንፈስከ እግዚአብሔር አበየ ዘላለም ዘላኮ ለሰብ እንበለ ሙሴና ዘላለም ዓብይ እግዚአብሔር ንሰብ ዘይጥፋት ዝፈጠርካዮ ቀደም ብቕና ሰይጣን ናብ ዓለም ዝኣተው ሞት ምምፃእ ህያ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያ ዝተረኽበ ሰላምካ ንኹላ ምድሪ መላእኻያ ናይ ሰማያ ሰራዊት ንእግዚአብሔር ከምዚ እናበሉ የመስግኑ ለእግዚአብሔር በሰማያት ወሰላም በምድር ስምረቱ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞትካ ብተምጽእ ምዝካረከ ይውን አንጽሃና ንኩልና ብመንፈሳዊ መስተዓምነ ንሕድሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በበናቲክሙ በአሜሃ ቅድስታት አምላክነ ረስየነ ድልዋነ ከመነታ ቅድሳት ይቅረበሉልና ይቅረቀረና ተባህልኩም ምስ ጎረባብትኹም ሰላምታ ተለዋወጡ። ብዘይ ፍርዲ ካብ ውህበትካ ስጋኻን ደምካን ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ኢየሱስ ክርስቶስ ምስኡንስ መንፈስ ቅዱስን ክብርን ስልጣን ብኡ ዘለካ ሎምን ኩሉ ሰዓት ንዘላለም ዓለም ኣሜን። ሃይማኖቶም ቅኑዕ ዝኾነ 318 ሊቃውንቲ ዝደረስዎ ናይ ቁርባን ምስጋና ጸሎቶም በረኸት ኣምላኾምን ምስ ርእሰ ሊቃነ ጳጳሳትና ኣባ አንጦንዮስ ጳጳስና ኣባ መቃርዮስ ምስ ኩልና ህዝበ ክርስቲያን ይኹን። ረድኤት ኣምላኾም ከዓ ኣብ ሃገርና ኤርትራ ይሕደር። ኣብዛ ዘለና ሃገሩን ይዕስል። ነብሳታ ግብርቲከ ወኣይማቲከ ተስፋ ጽዮን ወልደ ሚካኤል ሀብተ ሥላሴ ወለተ ኪዳን
ለዓለም ዓለም አሜን። እግዚአብሔር ምስለ ኩልክሙ አኩትዎ ለአምላክነ ሃሌሉ አልባቤክሙ እግዚአብሔር አምላክነ ካብ እግዚአብሔር አምላክና በረከትን ረድኤትን ምጻና ቅዳሴና ቅዳሴ መላእክትም ተቀበልካ መስዋዕትና ድማ መስዋዕት ቀዳሞት ከም ሰመርካ ስመረልና ተጉደልና ምልአት ተተጋገና ድማ በአብ መንፈስ ቅዱስ ገርካ በዓልኻ እርማት ኩነና ነፍሳት አግብርቲከ አማትከ ተስፋ ጽዮን ወልደ ሚካኤል ሀብተ ሥላሴ ወለተ ሥላሴ ወለተ ኪዳን ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ከምትን ሐዋርያት ዝማሃርካዮም ኣብ ሰማያት ትነብር አቦና እንዳበልና ንጽዋዓካ ኣለና ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና ካብ ክፋል ሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እዩ አሜን። ወዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ለኹ ንሕልናኺ ድንግል በስጋውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለኪ ንስኺ ካብ ኣንስቲ ብርኽቲ ኢኺ ብረማፀንኩም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ንኻድገና ነፍትወ ወደ ኢየሱስ ክርስቶስ ምንታና ምሕረት ለምንልና አሜን። ጉሩም በውስተ ደመናት ወሎለም ሰማያት እግዚአብሔር ስቡሕ በኩሉ ፈናዊሁ አምላከ አማልክት ጸባኦት ፍጹም እግዚአብሔር ብደመናት ግሩም እዩ ካብ ሰማያት ካልዑል እዩ ብኩሉ መገዲ እውን ምስጉን እዩ አምላኽ አማልክቲ ጎይታ ሰራዊት ፍጹም እዩ ዘይነበረሉ ግዜ የልቦን ዝተሳእነሉ እዋን ከዓ የልቦን ብመለከቱ ግና ፍጹም ዝተራእየሉ ግዜ የልቦን ክርእዮ ዝኽእል የልቦን ህልውኑ ከመይ ከም ዝኾነ ዝፈልጥ የልቦን ሰማያትን ምድርን ምስ ኩሉ ዓለም ንዕኡ የመስግኖ ባሕርን ኣፍላጋትን ኩሉ ኣብ ውሽጦም ዘሎን ብፀጉኡ ተፈጥረ ኩሉ ድማ ብሕያውነቱ ይሓድር ንሱ ሓደ ኣቦ ሓደ እዩ ኣቦ ጎይታና ኣቦ መሲሕ ብሓቂ ምስቲ ዝወለዶ ብርሃን እዩ ተሰጥኦ ተቐበሉ ቅዱስ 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 እግዚአብሔር ጸባኦት ፍጹም ሰማያት ወምድር ምስ ወዱ ህልውኑ ንወድውን ምስ ኣቡ ህልውኑ ቅድሚ ኩሉ ፍጥረት ሰማያት ከይተፈጥረ ምድሪ እውን ከይተፈጥረት ቅድሚ ምቃም እምባታትን ኮረቢትን ንውሓት ኣየር ከይተረኣየን ሓይሊ ነፋሳት ከይነፈሰን ቅድሚ ምምላስ መስመስታ ብልሒ መብረቕ ከይተረኣየ ድምፂ ነጎድጓድ ከይተሰምዐን ደመናት ከይተዘርግሑን ቅድሚ ፍጥረት መላእኽቲ ቅድሚ ኩሉ ኣብ ትሕቲ ሰማይን ምድርን ዝስመስም ሓደ እኳ ኣዕሚቑ ሓሲቡ ህላዊኡ ክረክብ ኣይኽእልን እዩ ክሳዕ ሰማያት እንተወፀ ኣብ ኣጋዝቲ እውን እንተሓለፈ ኩለንተንኦም ብርሃን ዝኾኑ ሙሉኣት ኣዒንቲ ካብ ኣፎም ኣምሳል ሓዊ ዝመስል ምስጋና ዝወፅእ ኣርባዕተ እንስሳ እኳ እንተረኸበ ከም ብሓዱሽ ድማ ናብ ምድሪ እንተወረደ ናብ ባሕርን ንፋስን ሓውን እንተሓለፈ ከምኡ እውን ካብኡ እንተወፀ የማን ፀጋምን ኣብ ከዓ ብታሕቲ ኮነ ሕልንኡ ምሕምባስ እንተመርመረ ተቐመጥኩም ተንሱ ህልውኑ ከመይ ከም ዝኾነ ክፈልጥ ዝኽእል ኣብ መንጎ ኣብን ወልድን መንፈስ ቅዱስን ከኣቱ ዝኽእል የልቦን
ኣብ ንወዲ ወለዶ በዚ ግዜ እዚ በዚ ዘመን እዚ ወለዶ ኣይበሃልን እጹብ ስለ ዝኾነ ካብ ኣብ ምላዱ ኣይፍለጥን ስውር ስለ ዝኾነ ካ ህልውኑ ኣይፍለጥን ይንሱ ነብኡ የማኑ ሓይሊ ቅልጽሙ ከምኡ ኣምሳሉ ፍቕሪ ወዲ እዩ ናብ ምብራቕ ተመልከቱ ኣብ ንወዲ ወለዶ እንተተባህለ ከምዚ ተጸገመ ሰብ ክለኣኾ ዕዮ ክሕግዞ በዚ ምኽንያት እዚ ኣይኮነን ዝወለዶ ከመይ ንሱ ኩሉ ዝኽእል እዩ ከም ሰብ ደኺምዎ ዘዕረፈ ኣይኮነን እኳ ደኣ ካብ ኣፉ ሰይፊ ሓዊ ይወፅእ ዝተዛረቦ ንግዙእ ይፍጸሞ እቲ ዝሓሰቦ እውን ብቕፅበት ይኾነሉ ንሱ ናይ ሕልና ትሕልና መስተውዓልን ብልሓተኛን እዩ ከምኡ ኸ ኣብ ቀመር ዝቕመጥ መሰረት ከዓ ዝሃንጽ መሰረት ፀይሩ ድማ ኣብ ጠፈር ዝነብር መን ኣሎ ኣብ ማይ ምስሪ ብደቂቕ ይሃንጽ ብረቂቕ ከዓ የጥቕልል ብሑፃ ይውስን ንፋሳት የጽንዕ ንማይ ሰማይ ይሰቒሉ ይብሎም ኣብ ማህፀን ማይ ይዓቁር ስጋ ክኸውን ከዓ የርግኦ ብሰራውር ይኣስሮ ብጅማውቲ ከዓ የጽንዖ ፀጉሪ ይቆፅር ልቢ ይምርምር ሓሳባት እውን ይፈልጥ ኣብ ንወዲ ወለዶ ዕለት የልቦን ሰዓት የልቦን ምስ ወለዶ ከዓ ኣቦኡ ካብኡ ንበይኑ ኣይተፈልየን መላእኽቲ ንቅዳሴ ቅድሚ ምፍጣሩ ምስጋንኡ ኣይጎደለን ከመይ ምስጋና ኣብን ወልድን መንፈስ ቅዱስን ምሉእ እዩ ነቦና ኣዳም ክፈጥሮ ከሎ መሬትን ማይን ንፋስን ሓውን ከምፅእ ኣይተመላለሰን ካብ ዝፋኑ ኣይተነቓነቐን ፍጹም ኣይተናወፀን ኣብኡ ከሎ 4 ባህርያት ወሰደ 2 ካብ ዝድህሰስ 2 ካብ ዘይድህሰስ 3 ካብ ዝርአ 1 ካብ ዘይርአ ብኡ ብቅድሚት ኣእዳው ብፅቡቕ ገይሩ ፈጠሮ ሰዓሞን ኣፍቀሮን መንፈስ ህይወት እውን ኣብ ልዕሊኡ ኡፍ በለሉ ኣየራትን ሰማያትን ቅድሚ ምፍጣሩ ኣይተዋረደን ንሱ ጽኑዕ መንበርን ዕዙዝ መንግስትን እዩ ኣብ ላዕሊ ንዘለዎ ኣንጎድጎደ ኣብ ታሕቲ ንዘለዎ ኣርዓደ ደመናት ረገፀ ብዘይ ሓዊ ኣንደደ ብዘይ ማይ ከዓ ዝሓለ ፀሓይን ወርሕን ክፈጥር ከሎ ከዓ ከምዚ ጸልመቶ ንኸብርሁሉ ኣይኮነን እንታይ ደኣ ካብቲ ናቱ ክንዲ ፍረ ስርናይ እትኸውን ንእሽቶ ብርሃን ሃቦም ስለዚ ከዓ ኣብ ልዕሊ ሰብ ኣብርሁ ግናኸ እዚ ኩሉ ዝርአን ዘይርአን ፈጢሩን ኣነባቢሩን ከብቅዕ ሰሪሐ ፈጸምኩ ካብቲ ዝረኸበኒ ድኻም ከዕርፍ ኢሉ ኣይተመክሐን ንሱስ ከይኮነ ከሎ ፈለጠ ከይገበረ ከሎ ፈጸመ ጻድቃንን ሓጣንን እኩያንን ከይፈጠረ ከሎውን ፈለጠ ንወዲ ሰብ ቅድሚ ምፍጣሩ ነቲ ዘፍቅሮ ኣብኣ ምእንቲ ከእትዎ ገነት ኣዳለወ ነቲ ዝደጸልኦ ናብኣ ከእትወን ሓዊ ሲኦል ኣዳለወ ዝሓረዮ ብፁዕ እዩ ዝፈትዎ ከዓ ብፁዕ እዩ እምበኣር ኣብቲ ማይን ሓውን ዝተሓወሶ ካብኡ እውን ሓምቢስና ክንወፅእ ኣብ ዘይንኽእለሉ ዓብዪ ባሕሪ ኣይንእቶ ነዚ ቃል እዚ ብዓብዪ ጥንቀቐ ነስተውዕሎ ንሕናስ ከምቲ ሃዋርያት ብዛዕባ ኣብን ወልድን መንፈስ ቅዱስን ከምዚ እናበሉ ዝመሃሩና ደኣ ነስተውዕል ኣብ ብዛዕባ ወዱ ኢየሱስ ክርስቶስ ንሱ ሓደ ንዕኡ ከም ዝኾነ ይነግር ወልዲ ከዓ እግዚኣብሔር ኣቦ ከም ዝወለዶ ይነግር መንፈስ ቅዱስ ከዓ ካብ ኣቦ ከም ዝወፀን ካብ ወልዲ እውን ከም ዝወሰደን የዘንቱ ሓንቲ ክብሪ ሓንቲ ስልጣን ዘይኽፈል ሓደ ሓይሊ እዩ ንህላዊኡ ምኽንያት ምፍልላይ የብሉን ብመለኮቱ ድማ ምጉዳልን ምውሳኽን የብሉን ጎይታና ንደቀ መዛሙርቱ ብዛዕባ ህላዊኦም ከምዚ ነገሮም ቀዳማይ የብልናን ዳሕራይ እውን የብልናን የማናይ የብልናን ጸጋማይ እውን የብልናን ጠፈር የብልናን መሰረት እውን የብልናን ጠፈር ንሕና ኢና መሰረት እውን ንሕና ኢና ክርኤና ዝኽእል የልቦን ህላዌና ከመይ ከም ዝኾነ ዝፈልጥ የልቦን ንሕና ንኹሉ ንፈልጦ ንኹሉ ድማ ንሕና ንሓቶ ነቲ ዝቐረበ ነርሕቕ ነቲ ዝረሓቐ እውን ነቕርቦ ከመይ ከም ዘይሰምዕ ዓውያት ልሳን ንጽመም ናይ ውሽጢ ልቢ ሕሽኽሽኽታ ንፈልጥ ኣቦይን ኣነን መንፈስ ቅዱስን ኣፍ ደገን ማዕጾን ማሕደርን ኢና ኣቦይን ኣነን መንፈስ ቅዱስን ግርማን ጸጋን መጎስን ኢና ኣቦይን ኣነን መንፈስ ቅዱስን ፀሓይን ብርሃንን ዋዕን ኢና ኣቦይን ኣነን መንፈስ ቅዱስን ሓውን ነበልባልን ጓህርን ኢና ህላዌና ከምዚዩ ፍጻሜና ከዓ ከምዚዩ መዋእልና ድማ ንዘለኣለም ዓለም እዩ እምበር ንዓለም ኣይኮነን ከምኡውን ቁፅሪ ወይ መፈጸምታ የብሉን ኢለይ
በሰማይ ያሉ ልብክሙ አይምሩ ሀበዘትቀወሙ መዓቱ ዝረሓቐ ምሕረቱ ዝበዝሐ ሓቀኛ ዝተዓገሰ ግዜ የልቦን ዘይተዓገሰ ግዜ እውን የልቦን ነቲ ዝበደለ ናብኡ ፈፂሙ ክሳዕ ዝምለስ ይዕገስ በቲ እትቆጣዓሉ ግዜ ንሓጣን ብማይ ኣይህደምሰሰ ነቶም ቃሉ ዝሓለዉ 8 ነፍሳት ኣትረፈ ምስ ኣቦኦም ከዓ ናይ ዘለኣለም ኪዳን ጽድቃ ቆመ ኣምላኽ ኣማልክቲ ዘንድድ ዘድሕና ሓዊ እዩ ስሙ መን እዩ ስሙ ወድኸ መን እዩ ዓዱ ኸመይ ዝበለ እዩ ሃገርኸ ኸመይ ዝበለ እዩ ዝፋኑ ብሓዊ ተኸበ ምሕደሪኡ ከዓ ብማይ ተተትዐ እዩ ኣብ ልዕሊ ቀጽቀጽ ቤቱ ከዓ ዘይፈስስ መርገፍ ማይ ኣሎ ካብ ዝፋኑ መስመስታ ይወፅእ ውሽጡ ከዓ ከም ረስና ሓዊ እዩ ከም ናይ ክረምቲ ቀስተ ደመና ዓብዪ ብርሃን ኣለዎ ኣብ ዙርያኡ ከዓ መብረቕ ኣሎ ኣብ ጎንቲ መንበር ኣብ ልዕሊ ርእስዎም ሕብሩ ከም ጻዕዳ በረድ ዝኾነ ሰፊሕ መንበር ዝጸሩ 4 እንስሳ ኣለዉ ኣብ ዙርያኡ እቲ መንበር ከዓ ኣብ ዙርያ እቲ መንበር ከዓ 24 ካህናተ ሰማይ ኣለዉ ኣብ ቅድሚኦም እውን ስእሊ ትበጊዕን ብደም እተዓለሰት ክዳንን ዝተሓትመ መጽሓፍን ይርእዩ ነቲ መንበር ኣብ ዘዝዐድዎ ኩሉ እቲ ስእሊ በጊዕን ነታ ብደም እተዓለሰት ክዳን ነቲ ሕቱም መጽሓፍን ሰለስተ ግዜ ይሰግድሉ እቲ ናይ ምስጋና ትክ ድማ ኣብቲ ድንኳን ኣዳራሽ ይመልእ ካብ ታሕቲ እቲ መንበር ከዓ ክልተ መገዲ ዘለዎ ባሕሪ ይፍልፍል ንሱ ናይ ብርሃን ባሕርን ናይ ንፋስ ባሕርን እዩ ኣምላኽ ኣማልኽቲ ግና ኣብኡ ዝነብር ኣይኮነን ጎይታ ጎይተት እውን ኣብኡ ዝሕባእ ኣይኮነን ኣብ ደገ ይነብር ኣብ ውሽጢ እውን ይርከብ ክረኽብዎ ኣይኸዱን እዮም ክደልይዎ ከለዉ ኣይሰኣንን እዩ ካብ ሕልና ፍሉይ ስለ ዝኾነ ክሕዝዎ ከለዉ ኣይድህሰስን እዩ ንሃብታም ይሕልዎ ምስ ድኻ ድማ ይነብር ንትሑት ይፈቱ ንዕቡይ ግና ይጸልእ እንተፈቐደ የጽድቕ እንተፈተወይ ድማ የድሕን ከም ዘይሰምዕ ይጽነን ከም ዘይርኢ ስቕ ይብል ከም ዘይፈልጥ ይዕገስ ከም ዘይህብ የደንጉ ኣምላኽ ኣማልኽቲ ጎይታ ጎይተት ንጽንዓት ጎይትኦም መላእኽትን ሊቃነ መላእኽትን ዝሰግድሉ እዩ ብምርኣይ ኣይኮነን ዝሰግድሉ እንታይ ደኣ ንመንበሩ ይሰግዱ ንዕብየቱ ይግዝኡ ኩሉ ፍቓዱ ንምፍጻም ከዓ ናብ 4 መኣዝነ ዓለም ይነፍሩ ስራፊኤልን ኪሩቤልን ዓዊሎም ቅዱስ እግዚኣብሔር ብሓይሊ ትዕቢት ዘይኮነ ቅዱስ ሓያል ዘይመውት ቅዱስ ህያው ምእንቲ ፍቕሪ ሰብ ዝሞተ ይብሉ ኣብ ዓለም ዝውለዳ ነፍሳት ካብ ሓንቲ መዝገብ ካብ እስትንፋስ ኣፉ ይወፃን ይልምልማን ክርዳት ዘይብሉ ስርናይ ከዓ ኣብ ሓንቲ መዝገብ ይኣቱ ንኩሉ ከከም ግብሩ ክሳዕ ዝፈድዮ ነፍሳት ጻድቃን ኣብኡ ይነብራ ኣብኡ ከዓ ይሕለዋ ኣብኡ ሓጎስን ደስታን ኣሎ ኣዳም ኣቦ ኩሉ ኣብኡ ኣሎ ኣርእስተ ኣቦታት ዝኾኑ ኣብየልን ሴትን ሄኖስን እውን ምስ ኩሉ ፍሪኦም ኣብኡ ኣለዉ ኣዕሩኽ ጎይታ ዝኾኑ ኣብርሃምን ይስሐቅን ያዕቆብን ድማ ኣብኡ ኣለዉ ካህናት ዝኾኑ ሙሴን ኣሮንን ኣብኡ ኣለዉ ኩሎም ቁንዓት ሃይማኖት ዝኾኑ ነገስታት ዳዊትን ሕዝቅያስን ኢዮስያስን ኣብኡ ኣለዉ ነቢያት ምስ ትንቢቶም ኣብኡ ኣለዉ ነቲ ዝፈቐድዎ ናብኣ ምእንቲ ኸእትውዎ መፋትሕ ኣብ ኣዳዎም ዝሓዙ ናይ ዋህድ ደቀ መዛሙርቲ እውን ኣብኡ ኣለዉ ጎይቶኦም ዝኣመነሎም መክሊቶም ዘርብሑ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣብኡ ኣለዉ ኣኽሊሎም ካብ ፀሓይ ዕፅፊ ዝበርህ ሰማዕታት ኣብኡ ኣለዉ ጻድቃን ብትዕግስቶም ኣብኡ ኣለዉ ናይ ኣብን ወልድን መንፈስ ቅዱስን ቁፅሪ ዘይብሎም ሰራዊት ሰብኡትን ኣንስትን ኣብኡ ኣለዉ ካብቲ ዝቐደመ ዕፅፊ ዓስፎም ክሳዕ ዝቕበሉ ብፍስሓን ብሓጎስን ኣብኡ ኣለዉ ጻድቃን ብክብሪ ለውሃት ብክብሪ ሕርያት እውን ብክብሪ ኣብኡ ይነብሩ ኣለዉ ኦ ጎይታ መልሲ እትህብ ንስኻ እትሰምዕ ንስኻ እትረድው ንስኻ ስለ ዝኾንካ ንልምነካ ኣሎና ኦ ጎይታ ምእንትቶም ካብዚ ዝሓልፍ ዓለም ተፈልዮም ዝመቱን ዝገዓዙን ስልጣን ሞት ገዚእዎም ኣብ ትሕቲ መቃብር ዝተኸድኑን ሰባት ንልምነካ ኣለና ኦ ጎይታ ንስጋ ምስ መንፈስ ሓደ ገርካ ከተተንስእ ከለኻ ኣብ ናይ ክብሪ ትንሳኤ ክትጽውዖም ንልምነካ ኣለና ዓይኒ ዘይረኣዮ እዝኒ ዘይሰምዖ ኣብ ልቢ ሰብ ከዓ ዘይተሓስበ ብወድኻ ብኢየሱስ ክርስቶስ ዘዳለኻዮ ሰናይ ዓስቢ ንዘለኣለም ዓለም ሃቦም ወቅዱስ ርእሰ ሊቃነ ጳጳሳት አባ አንጦኒዮስ
وبصول لرباباسنا أبا ماتواريوس زياد وزو بتصلتهم وبسلتهم استيفانوس مدام سمايت زكريا إسرائيل يوحنس مطمئن سلس قدوس أب ولد منفس قدوس فقرات كريستيان زبغا نزغون هزبغا برغ السماويان مدراويان بارخ ጸጋ መንፈስ ቅዱስ ናባና ላኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴ ኻውን ክሳዕ መወዳእ እሳእ ስንፋት ፈጽመልና ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻንን ዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቕን መገዲ ምርሓዮም እሞ ብሰላምን ብጥዕናን ናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልብፁናዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሲ ወከብ በብሶም ኣብ ቅድሚ ሓያላት ዝኾኑ ሰብላም ኣብዝሓሎም ብቑናዕ ሃይማኖት ኮይኖም ዝመቱን ዝዓረፉ ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ነብሳት ኣግብርቲ ካይማትከ ተስፋ ጽዮን ወልደ ሚካኤል ሃብተ ስላሴ ወለተ ስላሴ ወለተ ችዳን ነብሶም ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመረን መምራትን መጋረጃ ብመጽሓፍቲ ንባባት ብኣቕሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሃሎም ኣብ ቅድመ ፍረን መደንገጽን መንበርካ ምጽዋትን ዘቕርብልካ ኩሎም ተቐበለሎም ንተጨነቐ ሰብነት ኩሉ ዓጉስ ብፁኑ ማእሰርቲ ተኣስሩን ኣብ ስደትን ኣብ ምርኮን ንዘለውን ብመሪ መግዛእትን ተታሕዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዝና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ መሪኻውን ዘክረኒ ኦ ጎይታ ህዝብኻ ኣድሕን ርስኻውን ባርኽ ኦ ጎይታ ህዝብኻ ኣድሕን ርስኻውን ባርኽ ኦ ጎይታ ህዝብኻ ኣድሕን ርስኻውን ባርኽ ክሳዕን ዘለዓለም ሓልዎምን ዓብዮምን አርምድዮ ተሳሎሙ ሊቃነ ጳጳሳት ዲያቆናት ወኩሎሙ ህዝበ ክርስቲያን እግዚአብሔር ኣብ ንሓደ ወዱ ናብቲ ናብታ ሰብኣይ ዘይተመርዓወት ኣብ ስጋ ድንግል ክሓድር ለኣኹ እቲ ንህፃናት ዝፈጥሮም ከይተወሰነ ኣብ ማህፀን ተዓቑረ ኣምላኽ ክነሱ ሰብ ኮነ መለኮት ሓዊ ክነሱ ድማ ተወልደ ብጌፅን ብኽብርን ዘይኮነ ድማ ደቂ ሰብ ደቂ ድኻታት ብዓብዪ ተግሳጽ ነዝማዶ እናተኣዘዝ ዓበየ ካብ ሓጢኣት ንጹህ ክነሱ ፍጡር ከጥምቆ ርእሱ ኣድነነ ንማይ ናብ ወይኒ ክሳዓ ምልዋጥ ተኣምራት ገበር ኣብ በረኻ ድማ ንብዙሓት ኣይላፋት ክሳዕ ዘጸግቡ መገበ ተዘክረነ እግዚኦ በውስተ መንግሥትከ ኣየቶም ሽዑ ዝነበሩ ትውልዲ ኸይርእይዎ ኣዒንቶም ዓወረ ኸይፈልጥዎ ልቦም ተረረ ነቲ ሓዳግ ሓጢኣት ፍጡር ሰብ ኣምሰልዎ ነቲ ኣብ ልዕሊ መኳንንቲ ዝፈርድ ፈረድዎ
ካብኣቶም 12 ሐዋርያት ሓደ ምስኣቶም ድማ ተመላለሰ ስርዓተ ምስጢር ቁርባን እውን ኣርኣዮም። ኣብ ቅድሚኦም ሕብስቲ ኣልዓለም ባረኸ እዚ ሕብስቲ እዚ ምእንተኻትኩም ንሕድገት ሓጢኣት ዝወሃብ ስጋ እዩ እንክብልዕዎ። ከምኡውን ነቲ ጽዋ ባረኸ ቀደሰ። እዚ ጽዋ እዚ ምእንታኻትኩም ንሕድገት ሓጢኣት ዝፈስስ ደመ እዩ፣ ውሰዱ ስተዩ ድማ በሎም። ንጎይታና ኢየሱስ ንሱ ምሕጎስ ትኩዛት ክነሱ ነብሰይ ክሳዕ ሞት በፂሓ ተከዘት በለ በታ ለይቲ እዚኣ ሓዝዎ ምስ ወግሐ መራሕቲ ኣይሁድን ሊቃነ ካህናትን ምስ ጲላጦስ ምስቲ መስፍን ኮይኖም ክፈርድዎ ኣብ መጋበያ ተቐመጡ። ሽዑ ከም ሰራቅን ድሕሪት ኣሰርዎ፣ ንሱ ግና ከም ለዋህ በጊዕ ብፍቕሪ ሰዓቦም ክፈርድዎ ኣብ መጋባእያ ተቐመጡ። ነቲ ሰራዊት መላእኽቲ ብፍርሃትን ብምንቅጥቃጥን ኣብ ቅድሚኦ ዝቆምሉ ኣብ ቅድሚኦም ኣቐምዎ። ክፉ ባርያ ንዕኡ ኸይበደሎስ ገጹ ክጸፍዖ ኢዱ ኣጽንዐ። ነቲ ሊቃነ መላእኽቲ ብዓብዪ ድንጋጼ ዝሰግድሉ ከም ዝሰግድሉ ብትዕቢት ዝንበሉ ነቲ ርእሲ ወት ኣኽሊል እሾኽ ደፍእሉ፣ ክዳኑ ገፈፍዎ። ነቲ ንብርሃን ከም ክዳን ዝውንዘፎ ቀይሕ ሓሪ ኣልበስዎ። ናብቲ ዝሰቕልዎ ቀራንዮ ዝበሃል ቦታ ወሰድዎ። መስቀሉ ኣጸርዎ። ኢየሱስ ብምስካም መስቀል ደኸመ። ከቢድ ስለ ዝኾነ ከዓ ረሃፀ። ምስ ከተርቲ ይቖጸርዎ። ከምቲ ሕጎም ከዓ ምሕረት ብዘይብሉ ኣብ ዕንፀይቲ ኣደይቦም ሰቐልዎም። ኣየእተን ኣዳም ዝፈጠራ ኣዳው ብሽንካር መስቀል ተሸንከራ። ኣየእተን ኣብ ገነት ዝተመላለሳ ኣጋር ብሽንካር መስቀል ተሸንከራ። ኣየትን ኣዳም ኣብ ገጹ መንፈስ ህይወት ኡፍ ዝበለሉ ኣፍ ምስ ሓሞት ዝተሓወሰ መፂፅን ከርበን ኣስተይዎም። ኢየሱስ ብስቃዩ ገዓረ ናብ ኣቡኡ ኣወየ፣ ርእሱ ኣድነነ። ሽዑ መንፈስ ወፀት። ንዕኡ ኢሎም ብዝሰርሕዎ ጸሊም ኩናት ጎድኑ ወግእዎ። ካብ ዕንፀይቲ ኣውሪዶም ኣብ መቃብር ኣንበርዎ። ኣብቲ መቃብሮም ኣየተውዎን። እንታይ ደኣ ካብ ከተማ ወፃኢ 3 እመት ኣብ ዝኾነ መቃብር ስደተኛ ብእምኒ ሓተምዎ። ኣብኡ ከሎ ድማ ናብ ባሪኡ ኣዳምን ናብ ኩሎም ደቁን ዓዊሉ ከም ዝበለ እግዚአብሔር ምስ ኩልኹም ይኹን። እግዚአብሔር ምስለ ኩልክሙ ለመንፈስከ አይኩት ወለአምላክነ ይደሉ
ሃሌሎ አልባቤከሙ ሀበ እግዚአብሔር አምላክነ ኣብ እግዚአብሔር አምላኽና ኣሎና ኣብ ሰማያት እትነብር ንኣዳም በራዩ ምስ በሎ ኣዳም ተሓጐሰ ንኣዳም ባሪኡ እዚ ምስ በሎ ኣዳም ተሓጐሰ ምስ ኩሎም ደቁ ኸ ወፀ ከምቲ ዝተባህለ ድማ ናብ ቅድስቲ ሃገር ኣተወ ከምኡ እውን ክብሪ ትንሳኤኡ ምንቲ ክርኢ ካብ መለኮቱ ንእሽቶ ብርሃን ብልጭ ኣበለ ነቶም ሓለውቲ መቓብር ከዓ ጻሕ ኣበሎም ብሳልሰይቲ መዓልቲ ተንሰየ በታ ፍልጥቲ መዓልቲ ደቀ መዛሙርቱ ናብ ዘለውዎ ኣትዩ እቲ ዝተወግኦ ጎድኑን ዝተሸንከረ ኣእዳውን ኣርኣዮም ብዛዕባ መንግስተ ሰማያት እናምሃሮም ከዓ ምስኣቶም ነበረ በርባዓ መዓልቲ ድማ ናብ ሰማያት ናብቲ ዝለኣኾ ኣብ ዓረገ ካልኣይ ከዓ ክመጽእ እዩ እንተኾነ ብትሕትና ኣይኮነን ዝመጽእ እንታይ ደኣ ብግርማ እቲ ዝወለዶ ኣብ ብዘፍርህ ስልጣን ምስ ቅዱሳን መላእኽቲ ብደመና ሰማዩ ንዚአኖ መተከ እግዚኦ ወትንሣኤከ ቅድስት ንአምን ዕርገተከ ወዳግመ ምጽአተከ ንሴብሐከ ወነታመነከ ንስእለከ ወናስበከ ኦ እግዚእነ አምላክነ ኦ ጎይታ ከምቲ በኣኻ ዝኣመናዮ መጠን ምሕረትካ ኣብ ልዕሌና ትኾን በከመ ምሕረትካ አምላክነ አኮበከም አበሳነ በከመ ምሕረትከ አምላክነ በከመ አበሳነ በከመ ምሕረትከ አምላክነ ዋኮበከም አበሳነ ኦ ጎይታ እዚ ጉባኤና እስከምቲ ጉባኤ ደቀ መዛሙርትኻ ይኹን ናታቶም ፈጣሪ ንስኻ ኢኻ ናትና ፈጣሪ እውን ንስኻ ኢኻ ሽዑ ዝነበርካ ንስኻ ኢኻ ሎሚ ዘለኻ ንስኻ ኢኻ ሰማያት ናትካ እዩ ምድሪ እውን ናትካ እያ ጻድቃን ናትካ እዮም ሓጣን እውን ናትካ እዮም ንምድሓን ምኽንያት ስለ እትደሊ ብዙሕ ሓጢኣት እትሓድግ ሓጢኣት ተኽሊ ጽድቂ ድማ እተቕውም ንስኻ ኢኻ በኩሉ ልብ ናስተብቆ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ህልወ ወይሄሉ ለትውልደ ትውልድ ካብኡ ንዝቕበልዎ ኩሎም ሓደ ጌርካ ኣቦም ንዝቕበልዎ ንንጽህና ክኾኖም ንዝበልዕዎ ድማ ንሕርየት ክኾኖም ብምርኣዩ እሾኽ ሓጢኣት ይንደድ ኣበሳ ትነቐል ጌጋ ይደምሰስ ነፍሲ ካብ ኣበሳ ፈጺማ ተዕርፍ ኣፍ ደገ ብርሃን ይገለጽ ማዕጾ ብርሃን ከዓ ይከፈት ህያው ዝኾነ መንፈስ ቅዱስ ይፈኖ ካብቲ ዝተሰወረ ቦታ ህላዊኡ ይውረድ ይምጻእ ኣብ ልዕሊ እዚ ሕብስቲ ዝን የንጸባርቕ ሥጋ ክርስቶስ ኣምላኽና ከዓ ይኾን ናይ ዘጽዋ ጣዕሚ ከዓ ይለወጥ ከም ደም ክርስቶስ ኣምላኽና ድማ ይኾን ኣሜን እግዚኦ መሃሪዮ መሃረከነ
ምስ ኩሉ ፍጹም ማሕበራ ንሓንቲ ቅድስቲ ልዕልቲ ኩሉ ዝኾነት ቤተ ክርስቲያን መሓሮምን ይቕረበለሎምን ብፍላይ ከዓ ነቶም ነዚ ምስጢር እዚ ንምግልጋል ትሑትነተይ ዝሓረይ ንዘለዓለም ዓለም መሓሮምን ይቕረበለሎምን ሃብነ ንይበር በዘዚያከ መንፈስ ቅዱስ ወፈወሰነ በዝንቱ በርሰፎራ ከመ በከነ ዘላኮሎ ዓለም ኩሎ ዓለም ወለዓለመ ዓለም ወለዓለመ ዓለም ብሩክ ከስሙ ለእግዚአብሔር ወብሩክ ይመጽእ ወብሩክ ዘይመጽእ በስመ እግዚአብሔር ወይትባረክ ስመ ስብሐቲሁ ለይኩን ለይኩን ብሩከ ለይኩን ብሩከ በኑ ጸጋ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ሰላም ለኵልክሙ ደግምና ኩሉ ዓለም ዝሓዝካ ካብ ሓጢኣቶም ካብ በጃ ዝኾንካ እዮም ንልምኖ ኣለና እቲ ካብ ቅድስቲ ድንግል ማርያም ዝወሰድካዮ ስጋና ከም ዝኾነ ካብ ሰማያት ዝወረደ ከም ዘይኮነ ዘክር እቲ ኣብ ቅድሚ ጲላጦስ ዝቆመ ስጋ ቅድስቲ ድንግል ማርያም ዝወሰድካዮ ስጋ ከም ዝኾነ ዘክር እቲ ስቅያት ማእሰርቲ ዝጾረ ካብ ቅድስቲ ድንግል ማርያም ዝወሰድካዮ ስጋ ከም ዝኾነ ዘክር እቲ መከራ ተቐቢሉ ዝሞተ ስጋ ካብ ቅድስቲ ድንግል ማርያም ዝወሰድካዮ ስጋ ከም ዝኾነ ዘክር እቲ ብሳልሳይ መዓልቲ ዝተንስአ ስጋ ካብ ቅድስቲ ድንግል ማርያም ዝወሰድካዮ ስጋ ከም ዝኾነ ዘክር እቲ ናብ ሰማያት ምስጋና ዝዓረገ ብየማን ኣቡ ዝተቐመጠ ስጋ ካብ ቅድስቲ ድንግል ማርያም ዝወሰድካዮ ስጋ ከም ዝኾነ ዘክር
ካልኣይካ እግዚአብሔር ኣምላኽና መለኮታዊ ሓይሉ በዚ ስጋ እዚ ክመጽእ እዩ አቡነ ዘበሰማያት ይትቀደስ ስምከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ አበሳነ ወጌጋየነ ከመ ንሕነግ አበሰ ለነ ኢጣብአነ ውስተ መንሱት አላድነነ ወአድኀነ እምኩሉ ርኩስ መድኃከ ይእቲ መንግሥት ኃይል ወስብሐት ለዓለመ ዓለም። ማዞ ባህዘብል ጨና እዩ ማዞ ባህዘብል ጨና እዩ ምዃኑ ምእንቲ ክትፈልጡ እዚ ሕብስ እዚ ናብ ዘለዎ ሕልናኹም ናብ ላዕሊ ምለስዎ ነብስኹም መርምሩ ሰብነትኩም ከኣንጹ ካባና ሓደ እኳ ብብዝሒ ኣበሳን ሓጢኣትን ኣይሕመም እንሆ ሎሚ ኣብዚ መኣዲ እዚ ኣማኒኤል በጊዕ እግዚኣብሔር ምሳና ኣሎ እንሆ ብርሃን ኣብ ሰማይ ብርሃን ኣብ ምስ ወዱ ምስ መንፈስ ቅዱስን ኣሎ እንሆ ቤተ ክርስቲያን ዝሕልው መላእኽቲ ብርሃን ኣለዉ ነብስኹም መርምሩ ሰብነትኩም ከኣንጹ ካባና ሓደ እኳ ኣይሕመም ኣበሳ ዘለዎ ወይ ሓጢኣት ዘለዎ ኣይንበር ነዚ ምስጢር እዚ ምቕባል ድልዋት ክንከውን ሕልናና ነንቅሕ ንዘለኣለም ዓለም ኣሜን። ሰራዊተ መላእክቲሁ ለመድኃኔዓለም ይቀውሙ ቅድሜሁ ለመድኃኔዓለም ወይኬልልዎ ለመድኃኔዓለም ሥጋሁ ወደሙ ለመድኃኔዓለም ጻዕድ መገጹ ለመድኃኔዓለም በአሚነ ዚአሁ ለክርስቶስ ንገኒ አርህዎ ሆሃተ መኳንንት ለዝቀውሙ አትሕቱ ርእሰክሙ ጐይታና መስግነካ ኣለና ብፍቕሪ ወድኻ ኢየሱስ ክርስቶስ ኣብ ቅድሚ ዕብየት ልዕልና ስለ ዘቕረብካና ንኣኻ ምስጋናን ክብርን ጐይትነትን ይግባእ ንዘለዓለም ዓለም ኣሜን። ቅድሜከ እግዚኦ ንሰግድ
ወንሴብሐከ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ብዛሕ ወግዚኣን ቤተ ክርስቲያን ይከሃንፃየ ናይ ሰላም ደገታት ከጥፈዋን ከናውፅዋና ይኽእሉን እዮም መፍትሒ መንግስቲ ሰማያት ንዓኻ ክበካየ ምድሪ ኣሰርካየ ኣብ ሰማይ ተኣስረ ክኾን እዩ ኣብ ምድሪ ፈታሕካየ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ባይ ብቓል ባሪኻውን ብፍልጠትን ብዘይፍልጠትን ተበደሉ ጎይታ ነዞም ኣገልገልትኻ ኣቦታተይን እዴታተይን ኣሕዋተይን ሓተይናትኒኻ ሃልዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይነት ሑት ባሪኻ ፍትሓን ብኣብ ስሉስ ቅዱስ ኣብ ወሉ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ባይ ብቓል ባሪኻውን ተፈትሑ ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርቕ ናይ ሰቡትና ንስምባረትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ለዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኹሎም ሰቡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልና ካሕደገልና ስርየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ጎይታ ተፈትሐና ናፃ ዝወፃና ንግበረና ንኹሉ ዝኻን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊኻ ንፍትሓኒ ኦ ጎይታ ንሰሊቃና ጳጳሳትና ኣባ አንጦንዮስ ዘክሮም ንፁህ ጳጳስና ኣባ መቃርዮስ ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንኹሎም መራሕትን ሰበስልጣን ብፅድቅን ብሰላምን ሓልዎም ኦ ጎይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘታማትን ሰቡትን ኣንስትን ኣረግብትን ህፃናትን ኣብዛ ቅድስት ቤተ ክርስቲያን ካብ ቆይመን ዘለዉ ህዝብኻን ኩሎም ዘከር ብእምነት ክርስቶስ ኣጽንዓዮም ኦ ጎይታ ብኹኑ ሃይማኖት ጸኒዖም ንዝመቱ ቦታትናን ኣዴታትናን ኣሕዋትናን ሓትናን ዘክሮም ነብሶም እውን ምስ ኣብርሃምን ይስሐቅን ያዕቆብን ንርኦ ጎይታ ነብሳት ኣግብርቲ ጓያማትከ ተስፋ ጽዮን ወልደ ሚካኤል ሃብተ ሥላሴ ወለተ ሥላሴ ወለተ ኪዳን ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ንርናኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክዓጥን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለኣለም ፈፂምና ከም እንርሐቅ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትና መንግስቲ ሰማያት ኣብ መፅሓፈ ይወፅ ሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓ ንዘለዓለም ዓለም እዝሊ ናብ ግእዝ ግእዝ ናብ እዝሊ ብዝተለወጠ ቀለም ብዝጎደለ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነፅረኒ ጽር ቅድሳተ ለቅዱሳን እግዚአብሔር ምስለ ኩልክሙ መንፈስከ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚአብሔር አምላኽና ብንስሓን ዘሎ ህዝብኻ ተመልከት ከም መጠን ዕብየት ለውሃትካ ይቕረበለሎም ከም በፅሕ ምሕረትካ ካብ ኩሉ ኪ ኣሰውሮምን ሓለዎም ዝቐደመ ኣበሳሙ ሰላም ይቕረልካ ነብሶም በጃ ኩኖም ናብ ቅዱስ ቤተ ክርስቲያንካ ፀምብሮም ብሓደ ወድኻ ብጎይታናን ኢየሱስ ክርስቶስ ሞገሱ ምሕረቱ ምስ መንፈስ ቅዱስን ምስጋና ፅንዓት ሙ ዘለካሎምን ኩሉ ሳዕኒ ዘላለም ዓለም ኣሜን ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ስርየት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክብር ደሙ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ስርየት ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ ኣሜን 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 ክሳዕ ድሕሪት እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነ ካብ ቅድስት ድንግል ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ
بسناي مسكرنا سماي زخنا من تانا من تي وتكلنا أحلف زهابويو آمين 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 ملكوت خاب تسويتو خد عن تسعات ويكم كسبت عين خمسة تفلي أمن كابو بمنة زقبلو نهوة مدحاني تنحرقت حاتيات خول من تانا حليف هابو آمين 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 زين هاي قويتانا نعمل خنا مدحاني يذكر السوس قندمون كم زخنا نعو مسكانا كبرن سجدة سجبوي مثل واسم يا وابو نسمع ويمن فذكر زين لمن كل ساعة نزل عالم عالم آمين يا بير أملاخي فهزب لك مسوات ودخا انه حد ودخا من تاي مويتي مو بزغلو حتياتي نحسي انه اب قرانيو زفسس نصح دم ودخا من تاي يطرعلو اذا زارب دم ناي بارخ حتيات زسريخون من تدمو تقبل لي كما يفقر ودخا من تخصم ركا خوينات شجر تقبل ايو مسلحان كون سيطان اوش البياتي من تقوغي نيمو وقويتا نسوس انو خساس لزخنا محرات كهبني بمغنيات حاجات قتيلني ايو كاب هيوتي كاب خفلي نعين مسحات كاب زي سقب زي قواس دفا سيدانا دحنني وقويتا نسخا نقسين املاخين مدحنين يخمون عين باريخا وصل نفسين سقاينا قصلي وقويتا يسوس كريستوس بحاتيات هفتت سبنتي يتحدث قبلنا يكون كون أنا قطعي كايب كدمي خاخفو سرع سرحي يمو بارا خام بأمثال كان زفت أركايو سقاين نفسين تزازات كاب مفراس هرسيحية قلسنا يقبري باللين انتو خنان عم يفتار كان من تمدحانا يسب سلزخون كان من تخبر مسكال كان محوي سلزخون موت كاب سالسيتي معلتم تنساخا وقويتا كاب كله بدل مرجمن كاب كله رخصتن تنسهن لمنا كان محسنا كان اللغو نزقا كان دم كان مستقبلكو نموكسن مفردنا يخنني محرن دا يقرب للي وهي وتعلم بو سريت حتى دحنت نفسي هبني بخلت وقن دنقل بزخونة ولاديتكا بني وهنس متما قلمانو بصلوت كلهم قدسان ملاختن سنة تقدلت سمايتاتن صادقانك سام نزل علم علم آمين بسم آب وولد ومنفس قدوس هادو أملاك هيمانة أبو كم ملغد قدوس كيرلوس معراف 7 كاب قزر 10 شمانتا نسب بينو قال أملاخيو بقصون بأكالون ودعابيو بفقاد أبوون بمنفس قدوسن نعنا بجاخ خون توهبه نسو بزي سقا أجزابير قاليو فطورا يكونن زي لواتيو نعنا ندك سب بزي مرمر أرأياو بأمثالون زفترنا نسيو من تمدحنا خاخاب حقفا أبو خاب سمايات ورده كما يبتخاب هلاوي بفقادنا زوسط نساون تاني مجمر تحتيات أزيا خاء أبانا زنعت عباي حتيات نحنا تفئنا نبرنا بدحر زي كاب آب زخونا أملاخ قال نتفقاتنا يقرب له كاب سمايات ورده بزي زر سبعي كا أما حسن كدست دنقل حدره كاب سقا دما بزي حاتيات كلن تناو فلسوم سقا سب نعو فتره زون كاب زر داويتن أبراهامن قداماي سب أدامنيو ناتخاب سقا أزو سودو سبنت كا كلن تنو بزي حاتيات بزي زر سبعي قبرو بزي مرمر كا أما حسن أبحده الله يملكوت مسؤول قبرو بزي مرمر مستير كأخمانا أما حسن كتنس تعجسه كم سب أما حسن إنها اللوجنا نسون كل سمايات مدرن تحت مدرن به الله يملكوت ملئ بزي نجرن زي مرمرن كبرقاء أبي يمان أبي نبر نهيوت استنفاس زلون كلهم فطرات يوم توم أبلع على زلون أب تحت زلون أب إيديهم كم تملكوت أو سلطانو خالن جبارن سلزخنا نخلهم يززهم ولد أما حسن دنقل حديرو خلون بحده الله يملكوت مسبوء أب سما يكون أم مدري هلو يمه مستبزي حاتيات أما حسن دنقل كلن تناو سقا زخنا زتفتر سبنت كا بزي مرمر أب حده الله يملكوت نزل على محده إيو نسا نعو بسقا ولدتو داقم كأب بسقا نعو بشرق تتقللوه كم نشت حصان ودسب أما بلع مالا دك أسوه
داقم نبعلو كاب كل انتنو قويتنوتو زيلوات أملاخ كخون كلو كاب أطبات دنقلت أبات أبوات أملاخ سلزخونة سبت باب سجدلو ملأختي أمس جنو سبت باب كأملاخ سلزخونة قص برغة تقربلو كم سب بسرعة سقاطة جزرة كم سب دما نأنت أو مسواتي أقربه نزمادو تعزز نساون بزي زرع سبعي بسقاز ولدتو أديو لدتو بسقا خاب أبيو أتوم كتو خم لماد سرعة تنسى أنستا يكونن تايدا خاب لماد تنسى أنستا فليو دنجل نقال بزي زرع سبعي بسقا ولدتو بكل جزية زمن بملكوته مسأب هلو زغنا أملاك حق خنسو كم سبب بنشوا بسقا عبي نقولو بوتا بملكوته نانسها كم سرعة سب أبير دانوس بيدي وهانس تتمكه كم سرعة سب دما تأمين تأمين دكسن نقحن مجد بمخاد تخمن كم سرعة سب بالعنستين بخين تكزن وهين أزز سوا أزي كابوخ حلف دما مالده مكرا تقبله مستبقو موت زتعامة توهدو سقا بفقادو أمسك الموتة مستأم حسن كاباب زحدر توهدو سقا أبحده الله يملكوت زخونا خمناتو بقو سرعات إيز تفسمه داقم بعلو خمت زي مرمر سرعات الله يملكوتو نقولو زي سقب زي تأمن زي تسمئن زي دكمن زي دكسن زي حممن زي موتني نقولو دما هيوت زهب نسوئي كم بحدش مئنتنتن أبو زلوا نفسات سبحرا خوص أب تحت مدري نابزلوا وتاتات سيول ورده نسيول كأب ملكوتو مارخا داقماي دما نسو لعلو كل سماياتيو نسو خاب قدس سلاسي أب حد هلاو يملكوت حديو نتزتو حد سبنت سب مسهلاو يملكوتو حدث قبرو دما نسو مستخام حسن جميرو زتو حد سبنت سقو بينو والدو واحد يمو أبي مانا أبتقمته بزخلو دما أيتلوتن مس زولودو أبن مس منفس قدسن بزي مفل لاي أب حدا معرنة ملكوت أب لعلنا هلاو يملكوتو أب تقدم زنبورو نبره بزتهم أب أريام زلو سراويت ملاختي زي مرمر إيو اتنسابات زمهر أب حريت قدم مئتهم بزت مرت زي مهر كم زي مهرو خمز خاي تأمنو كم زوني إيمانو كم زدما بسم سلوس قدوس يتامقو نحن تقبع هواريات زخونت قدست بيت غرسيان بزعبانا يسلوس قدوس توحدو ملكوت قدست مصحف قدوسات مصحف تزبلو كله يؤمنو داقم بزعبا سماياويان كونا مدراويان فترتات ملاختي كونو منافستي سب كلهم نبيات بب زمانهم بب نقدهم نقول تزاربوا حقي كل جزية بملكوت منفس قدوس تزاربوا ننبيات نأمن جناخ مرمير نخن بسحه أي نخلن إنا بركة رديئة ناي قدوس كارلوسن كلهم قدوسنا بوتاتنا مس كلها نايهون نزل على ما علم أمين كننيك على هاجر كنني ولد هاجر هاي تجريها بزبال وسراويتا لهاجرنا يرتراك ديو مارنا كرسو
ሰብሑ ወዘምር ለጸዋዕከ ወለቀደስከ ቅዱስ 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 ዘይነገር ሀበኒ በመሳእል ሕይወት ዘንተ ሥጋ ወደም ዘንበለ ኩነኔ ሀበኒ እግበር ፍሬ ዘያሰረከ ከማሰሬ ለስብሐቲከ አሜን ገብር በዚአከ ፈቃደ በዘአመኑ ወፄው መንግሥተከ ስብሐት ለዓለመ ዓለም እስመ ኃያል አንተ ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ ወለከ እኮት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም ኃያል አንተ እኮት ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እኮት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ እስመ ኃያል እኮት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ
ለዓለመ ወለከ ስብሐት ለዓለመ ኃያል አንተ ወለከ ስብሐት ለዓለመ የቆት ወስቡህ ወለከ ስብሐት ለዓለመ እስመ ኃያል አንተ የቆት ወለከ ስብሐት ለዓለመ እስመ ኃያል አንተ የቆት ወስቡህ ወለከ ስብሐት እስመ ኃያል አንተ የቆት ወስቡህ ወለከ ስብሐት ለዓለመ እስመ ኃያል አንተ የቆት ወስቡህ ወለከ ስብሐት ዘይትነገር ሀበኒ ከመሳኤ ለሕይወት ለኩነኔ ሀበኒ ግበር ዘያስተምረከ ከማስተሪ ለስብሐቲከ ወየውለከ ዘገብር ዘዚአከ በተአምኖ ጽዋከ መንግሥተከ ደስ እግዚኦ ስመከ በላዕሌነ እስመ ኃያል አንተ ወስቡህ ወለከ ስብሐት ለዓለመ እስመ ኃያል አንተ የቆት ወለከ ስብሐት ለዓለመ እስመ ኃያል አንተ የቆት ወስቡህ ወለከ ስብሐት ለዓለመ እስመ ኃያል አንተ ወስቡህ ወለከ ስብሐት እስመ ኃያል የቆት ወስቡህ እስመ ኃያል አንተ ወለከ ስብሐት ለዓለመ እስመ ኃያል የቆት
ስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም ኃያል እፉት ወስቡህ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም ኃያል እፉት ወስቡህ ጎይታና መድኃኒያን ኢየሱስ ክርስቶስ مقداس كان نفس مبزن وهابي እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ቅዱስ ዘይነገር ሀበኒ ከመ ይንሣእ ለሕይወት ዘንተ ሥጋ ወደም ለኩነኔ ሀበኒ ግበር ዘእምረከ ከማሰሪ ለስብሐቲከ ወየው
ኢየሱስ ስብሐት
ስቡህ ወለከ እስመ ኃያል አንተ ወለከ ስብሐት ለዓለመ ዓለም እኮት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኮት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኮት ወስቡህ ቅዱስ ቅዱስ ዘይትነገር ሀበኒ ከመ ሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ በክብርየ ዘያሰምረከ ከማሰሬ ለስብሐቴ ወይሁለከ ዘገብር በዚአከ ፈቃደ በዘአምኖ ወመንግሥትከ ይትቀደስ እግዚኦ ስምከ ኃያል አንተ እኮት ወስቡህ ወለከ ስብሐት ለዓለመ ኃያል እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኮት ወስቡህ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም ኃያል እኮት ወስቡህ ወለከ ስብሐት ለዓለመ እስመ ዓለም ኃያል አንተ ወለከ ስብሐት ለዓለመ ዓለም እኮት
ወስቡህ ለዓለም ዓለም ቅዱስ ቅዱስ ስሉስ ሀበኒ ከመ ይንሣእ ለሕይወት ዘሥጋ ወደም ዘእንበለ ኩነኔ ሀበኒ እግበር ፍሬ ዘያሰምረክ በማስተሪ ለስብሐቲከ ወለከ ዘገብር ዘዚአከ ፈቃደ በተአምኖ ይትቀደስ እግዚኦ ስመከ በላዕሌነ እስመ ኃያል አንተ እቆት ወስቡህ ወለከ ስብሐት ለዓለመ ኃያል አንተ ወለከ ስብሐት ለዓለመ እኮት ወስቡህ እስመ ኃያል አንተ ወለከ ስብሐት ለዓለመ እኮት ወስቡህ እስመ ኃያል አንተ ወለከ ስብሐት ለዓለመ እኮት ወስቡህ እስመ ኃያል አንተ ወለከ ስብሐት ለዓለመ እኮት ወስቡህ ወለከ ወለከ ስብሐት ለዓለመ እኮት ወስቡህ ወለከ ስብሐት ለዓለመ ወለእግዚአብሔር በቅዱሳኑ ሰብህዎ በጽና ኃይሉ ሰብህዎ በክህሎቱ ሰብህዎ በከመ ብዝኃ እበዩ ሰብህዎ በቃለ ቃል ሰብህዎ በመዝሙር ወበመሰንቆ ሰብህዎ በከበሮ በትፍስሕ ሰብህዎ በአውታሮ በእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቤ
ኩሉ ነፍሲ ሲቦል እግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለም ዓለም አኩቶ ለእግዚአብሔር ቅድሳቶ ነሲአነ ከመለ ህይወተ ነፍስ ይኩነነ ፈውሰ ዘተመጦነ ንስእል ወንትማሐፀን እንዘ ንሴብሖ ለእግዚአብሔር አምላክነ። ኦ ንጉሰይን አምላኸይን ልዕለ ብለካ ኣለኹ ስምካ ንባርኽ ኣሎ ምን ኩሉ ሰዓት ንዘላለም ዓለም ምስጋሁ ቅዱስ ወእም ደሙክ ውር ለክርስቶስ ኩሉ መዓልቲ ባርከካ ንስምካ ምስጋና ቅርብ ንዘላለም ዓለም አቡነ ቅድስትን ምስጢር ስጋውን ደሙን ክንቅበልን ከነመስግንን ይግባአና እዩ። አፈይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስሙ የመስግን ዘላለም ዓለም አቡነ ዘበሰማያት ቃል ብቅድሙ ዝነበረ እዩ እቲ ቃል እግዚአብሔር እዩ እቲ ቃል ስጋ ተዋሃደ ኣባና ሓደረ ክብሩ ድማ ከም ክብሪ እቲ ነቡ ሓደ ወዲ ዝኾነ ዝረኸቦ ክብሪ ረኣና እቲ ቃል ናብቶም ናቱ መፀ እቶም ናቱ ግና ይተቐበልዎን ዝተቐበልናዮ ንሕና 318 ቁንዓት እምነት መርዓዊ ኣብ ባዕሉ እግዚአብሔር ኣምላኽና ዝኾነ ሕጋጋት ቅድስት ቤተ ክርስቲያን ዝሰርዓና ኢና። ጸልዩ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደልና በደሎም ከም ዝሓረግናሎም ይተናና በሳና ሕደገልና ካብ ክፋት ሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ዘላለም ናትካ እዩ ኣሜን። ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብዕልናኸ ድንግል ምስጋሁን ድንግል ኢኸ ደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ በንስቲ ብርኽቲ ኢኸ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢአትና ሓድገና ፍትወ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ብዙሓት ዓይንቲ ዘለዎም ኪሩቤልን 6 ክንፊ ዘለዎም ሰራፊኤልን ዝኸብዎ ኢኻ ኦ ጎይታ ንኣዳም በራእዩን በኣምሳሉን ዝፈጠርካዮ ንስኻ ኢኻ ኦ ጎይታ ንሓዊ ኣብ ልዕሊ ማይ ዝሰፍር ዘስፈርካዮ ኦ ጎይታ ጸልማት ዘይጽልመተካ ለይቲ ዘይስወረካ ኣብ ቅድሚ እዚ ምስጢር እዚ ዘቕረብካና ንስኻ ኢኻ ንዓኻ ምስጋናን ክብርን ጎይትነትን ይግባእካ ንዘላለም ዓለም ለዓለመ ዓለም ኣሜን። ቅዱስ እግዚአብሔር አምላኽና ዝተቀበልናዮ ስጋኻን ሰተናዮ ደምካን ንሕድገት ኃጢአት ኹነና
ممساخا عباخا منبار مخانون قالك نجير كان خموتو ما وزي قربنا دما بزيكو هيوت كم زيلو فليتنا نبخا خنقرب منفسا وتبعات عدلنا قدس እግዚአብሔር አምላኽና መሳኻ ምስ ብርሃን መሳኻ ምስ ህይወት መሳኻ ምስ አቦ ዘለዓለማውነት ክንለግብ እሞ ዝበረኸት ዝኾነልና ድማ ንልምነካ ኣለና ንጸድቀሉ ኣእምሮ ዓድለና ዓይኒ ልቦናና ክፈተልና ወጎይታ ነቶም ዝሓመሙ ፈውሰልና ነቶም ዝደኸሙ በርታዓልና ፋሒሎም ዘለዉ ኣክበልና ታሲሮም ዘለዉ ፍትሓልና እግዚአብሔር አምላኽና ንሃገርና ንጎረባብትና ሰላምካን ረድኤትካን ኣውርደልና ልቢ መራሕትን ክትንክፍ እሞ ናብ ሰላም ናብ ፍቕሪ ናብ ህድኣት ክመርስ ናብ ዕብየት ክመርሑና እግዚአብሔር አምላኽና ዓኻ ይከኣለካ ንልምነካ ኣለና ንነብሲ ወከፍና ከከም ዘድልየና ጉድለትና ፀገምና እናብራናን መርሚርካ ትፈልጥ ኣምላኽ ኢኻ እሞ ወጎይታ ድሕሪት ከይንህሉ ኸነርክብ ጠፊእና ከይንህሉ ክንምለስ እግዚአብሔር አምላኽና ክትረዳእና ንልምነካ ኣለና ስለኩሉ ተመስገን ነብሲ ባሮትካ ተስፋ ጽዮን ወልደ ሚካኤል ሀብተ ስላሴ ወለተ ስላሴ ወለተ ኪዳን ነብሲ ኩሎም ሰማዕታት ኤርትራ ነቶም ዝሓዘኑ ድማ መፀናንዕ መንፈስካ ስደደልና ነቶም ዝዓረፉ ገነት መንግስተ ሰማይ ዓርፈልና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደልና በደለን ከም ዝሓደግና ኣሎም በደልና ናበሳና ሓደገልና ካብ ክፉ ኣድሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ንኽሓድገልና ናብ ፍትሒ ወዲ ኢየሱስ ክርስቶስ ንንታና ምሕረት ለምንልና ኣሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ንሓንዳ ሓዲርኩም ርሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንቅዱስ ኣምልኾ ንጸሎት ንውዳሴ ንቅዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፍቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ ሰብ ካብ ኣፍ እግዚአብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ ስሲታ ለነብስ ቃል እግዚአብሔር ሰብ ካብ ኣፍ እግዚአብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን ምእንቲ ንበረኸት ስጋ ንህይወት ዘለዓለም ክኾነና ምእንቲ ኣብ ዝዕለት ዝተሰሪዑ ኣቦታትና ዘንበብዎ ናይ ዝዕለት ወንጌል ማቴዎስ ምዕራፍ 24 ካብ 36 ክሳብ ፍጻሜ ስለታ መዓልቲ እቲኣ ስለታ ሰዓት እቲኣ ግና ብዘይ ኣበይኑ መላእኽቲ ሰማይ እንተኾኑ እኳ ወይስ ወዲ ዝፈልጣ የልቦን ኣየነይቲ መዓልቲ ትኸውን እታ መዓልቲ እቲኣ ይብለና ኣሎ ኣየነይቲ እያ እታ መዓልቲ ከምቲ ብዘበኖህ ዝኾነ ምጽኣት ወዲ ሰብ ከዓ ከምኡ ክኸውን እዩ ከምቲ ብቅድሚ ማይ ኣይሂ ዝነበረ ክሳዕ ኖህ ኣብ መርከብ ዝኣተወላ መዓልቲ ይበልዑን ይሰትዩን የእትውን ይተኣታተውን ነበሩ እሞ ማይ ኣይሂ መጺኡ ንኹሉ ክሳዕ ዘጥፍእ ኣይፈለጡን ምጽኣት ወዲ ሰብ ድማ ከምኡ ኸውን እዩ
شعو كلتا عبقرات كخونيوم اتحادى كوسد اتحادى أخهدقي كلتا أنست دما عمت حان كتحناين حان تختوسد حان تدما تحدقيا سلازي ويتهم بيني تسعة كم زمز آيت فلتني خمومو نقحو قنا خفلتو بعل بيت تاسراق زمز الله قزين دزفلتاش من نقحه بيتو خطوكوعات كلاون سقاي مبلان سلازي ودسب بزي حسبكم وقزي كمسي امو نسخاتكم دما تدالوهم كنو اتقويتو مقبوم بب بقزي كهبو ميلو ابسدرا بيت زشومو امونن استوعلن باريا من كوانيو ويتو خمس صخرلو كمزنا قبر زرخبو باريا بسو ايو اب كلو غنزبو خمس شومو بحق بلكم الله تخفو باريا غنا بلبو ويتاي دونغي انتبله نتوم بصوتو باروت موقعوم يجمر مستوم سخرامات ون يبلعني ستن ويتات بارياتي نسو بزي تصبيا معالتي بزي فلتا غزيون كمزيو اب كل تغج اندحو ادلو دما مسقوب بزات كقبرو ايو ابو خا بخياتن محرق اماسنان كخون ايو سماين مدرن كحلفيو قالي غنا أي حلفني سلازي بزعبا تامعلتي بزعبا تامعلتي مدراوي هيوتنا زود دالو سماياوي هيوت زجمرلو نفسن سجان زفلايالو سجا ناب حمدو زملسلو نفسخ أنا بتوها بيا أبكر من زابير اتقربلو ساعتن علتن جزين سلازي سلسة نجارات يلو مجمريا تتنكو فلتو زتدالهم كنو أبنت كم زخلو كمتي بزبنه زغنا مسعات ودسب كأ كوب مكخوني أبزبنا نه انتاي نيرو أبزبنا نه كمي نيرو أبزفترة معرف شدشة مريت كلها تبالاشيا نبرتي كل فطور كأ مجدو أبالاشيو نبره نوح جنا انتازي بلو صادق سب نبره نوح جنا مس أملاخ تمالا لسه كبري نزخر سميخون أبت مريت تبالاشات اللو زنبرت أوان كل فطور مجدو أبلاشلو أبزنا برأوان نوح جنا انتازي بلو صادق سبنا بره نوح أبكر مجزابير موجس رخبه الناس أصيرو لك كم تأبزبن نوح مجزابير بنوح غيرو بقال تراي زي كونه بجبري أبونا نوح نفسخان سدرخان اتدحنالو مركب سرح مستبهله بتستبعلو معالتي نجميرو نبونا نوح أبسرح مركب زحقزو ولا حد أي نبرن مركب نوح نسبات تراي زي كونه أراويت زعقبت انسسا زعقبت أعواف سماي كاماي أيهي زدحنت مركب سلازي قدس بيت كريستيان نحنا ناي كريستيان تراي أيكونتن كم تكريستوس كولت كله نقول عالم زخون مدحاني أبعد داويد توليد لكم الله زبالو بيت كريستيان مركب نوح أراويت زبهالو أتوم أم مقتال سبن أم مفساس دمن أب عمسان زنبرو بنسحة أنت مسيوم نبرخت هيو تخون يا قدس بيت كريستيان سلازي نعنا نقحو فلتو زت دالهم كنو أبزنا يلوم عنت ملأختي أب إبراويان معرف أسرت حد قصر شوعته نوح بزعبات جنا زي ترأي نجر رأي مس رأي بفرحات أملاخ تدريهو بإمنتي نمدحان بيت التخون مركب تدالوه زد دالوه
بقى غيرون علم كوننا نتبع امنات زركب صدق دما وراسي كونه نوح بزعبات غنا زي ترائي زنام اينبرن دمنا اينبرن زرع املاح احزاب زرئ واملاح اينبرن من يتمركب سرح زبلكا عبير لو تمركب سرح زبلكا إلهم بزحي جزية يشكع للون نيرهم مغنياتو اتنسو زريوز نبر رأي يرئيو سلازين وري كم تمركب نمسع علت سرئ نبر نتعلت أبكر مع مناخ نقوم علت عند زيري إنايا كم زي كلت سرحة نيادات قويتا يدونغي يزبالو قويتا يدونغي مبالو زي من السحوت رايك عزي كونه مسخرامات يبلعني ستن نتوم باروت طلوع الكا يوقعني يساددن يساقوقن قويتا تبارياتقن نسو أبزي تصبيا ساعتن معالتن بهندبت كمتي زابير زستوعي الأمر هابنا نوح بزعبات زي ترأي نقر رأي مسرأي أبزي اللو نقر مخنياتو امنت مالت نايت زير نقر مردع نايت تسفاز قبرو نقر كا مفلاتي نوح نتقنا زي ترأي نقر برأي مسرأي أمثالي عسران تشعتن عسر شمنت رأي زي الوانتغنة هزبي سدي خيدي سلمنتاينا نكزابير زين الزوزو سلمنتاينا أبحثيات ننبر رأي ندحر زيلي قال إكزابير كوميلو رأي ندحر زيلو هزب سدي خيدي كم دلايك نبر كم دلايك بلع كم دلايك ستي أبحق تفطرقن بسلام كتنبر انتدع دليغا زقبأ كامبر دس زبلكا أي تكبر بسلام كتنبر تدليغا زقبأ كامبر دس زبلكا أي تكبر سلازي أبونا نوح رأي رئيو سدرؤو زدحنو لا مركب رئيو أراويت زدحنو لا مركب رئيو أعواف انسساتات زدحنو لا مركب رئيو اتوم ولود أملاخ جن نتبنوه زبوهاب زنبرة ممرحي قدسنا متنققتا يستوعلو سلازي نبرو بتماي آيه تدمسيسو كامولو علم شومن تنبسات يمدحينو لكع كم زمنه حجون بزحات سواعات حريات وحداتي زبنا قليل زبنا يكونن أملاخ يلن أملاخ تليو كنشبطو هندسسو أبز بحالو جزية إنا زلناي سلازي إكزابير جن زر أزد حساسا يكونن يترف دو نهلاوي إكزابير نتهل إكزابير ذهبنا نفسي كندهسسون كنرئون أين خالنينا بزعبا نوح لومي بملؤو كابت مزمورات جميرو بزعبا نوح يكزارب زلو أب قدامي كالاي بيدروس معراف كل تقصر حمشة نتقدامي يتعلم دما كاب زينا حفاس نبتاني حتى أن علم ما أيه مسورة دخاء نوح سباق صدقي سامناي رأسو أدهانو نوح سباق صدقي نوح كمزيلو تزاريبو مستوم هزبزتات يتصحفن كل انتنوغن قدم 100 عامت عداليو 10 عامت وسيدلو قدم 100 عامت عداليو نتا مركب كوفا بيلوا كدحين زدل مركب انه نابزي يمصا قبلهم نيرو ازي حميم كاتصليل كازغبر كاي خازنام يلن ما يزبحال يلن نجر يلن اذا امرو سلسحت كاي خابلو نيرو اب ساعتون غزين ما ايهمسي كبرن زخر سمي يكون معصو نايت مركب جن أب إدنو هاي نبرن معصو نايت مركب أب إدنو هاي نبرن مايك زنم جميرو مايك زنم جميرو كابا قاروم نام معناتنا نام كسادون كبتسح جميرو شعو نوه بجاها خبل جميرو من
اتمعصو نايت مركب جن مس نوح هينبرن እግዚአብሔር ዘስተውዕሎ እምሮ ይሃበና እንታይ ማለት እዩ ማዕጾ ናይቲ መርከብ ምስተውና ሃይነበረን ማዕጾ ናይ ቤተ ክርስቲያን ምስ በዓል አበይ ቀሺ ይኮነን ማዕጾ ናይ ቤተ ክርስቲያን ኣብ ኢድ ጳጳሳት አይኮነን ማዕጾ ናይ ቤተ ክርስቲያን ኣብ ኢድ ጎይታ ኢየሱስ ክርስቶስ እዩ ቃል እግዚአብሔር ከነንብብ ኮለና ተመልሽኩም ራእይዎ እግዚአብሔር ከአ ንማዕጾ ተመርከብ ዓጸዎ ይዙ ንሱ ምስ ዓጸወ ዝኸፍት የለን እሱ ምስ ዓጸወ ዝኸፍት የለን ሽላ ኸይንሪኦ ቃል ሰብ ከይመስለና አዳራሽ ዓለም ከይመስለና ዝተዳለኹም ኩኑ ፍለጡ እንታይ ክንፈልጥ ዝደሊ ዘሎ ብዛዕባ እታ መዓልቲ እያ ድሕሪ ደቂቕ እንተኾነት ከመን ዛረቦን እግዚአብሔር ድሕሪ ደቂቕ እንተኾነት ካብዚ ኸይወፃና እንተኾነ ክብሪ ንዝኽሪ ስሙ ይኹን እቶም ተዳልዮም ዝጸንሑ ክዳውንቶም ሓጺቦም ዝጸንሑ ኣብ መርዓት ገንሸል ዝሳተፉ ብፁዓን እዮም ኢሉ ስለ ቃላቱ እግዚአብሔር ዝተመስገነ ይኹን ስለዚ ኣብ ካልኣይ ቆሮንቶስ ምዕራፍ 6 ቁጽሪ 1 ጸጋ ኣምላኽ ንኸንቲ ከይትቐበሉ ንሕና መዓይቲ ኮይና ንምዕደኩም ኣለና بقبلت جزية سمعكوها بمعلت مدحانك أردأكوها يبلي مو إنه تقبلت جزية حجية تمعلت مدحانك لومي ياي زابير زستوعلو أمرها بنا لعل سلسة الشيء عمت زخون قويتا هو الذي لوم زنبي زنبرو النبيات أما معلت قويتا زتولدلو كيف لو تحديرهم أي كبدن ملو عدمها هو الذي ندبل كخت سبق نيركاس أما معلت خود تولدلو جن أو إيه نبارون أبتو قويتا زتولدلو معلت جن أبهوكت وعلم زابير زستوعلو أمرها بنا من يوم أبت لدت قويتا وعلم وصوت كبرني زخر سميهون كم سبا يكونن زابير كم سبا يكونن أمو زابير تايب لالو حدش كالا يكونن أب أفكمن أب قرباهمن أب مصحفتهمن أب موبايلكم اللو ملخت بتخسيان مزخ خارس لزخونة ترايجن سلسة نجار أقميت الله نقحو فلاتو زتدالهم كنو نقحو فلاتو زتدالهم كنو قدمي ناب قرص مخدانا قدمي مخاينا العلنا ناب سراح مخادنا 10 دقيقة أخليني إكزابير مثال لغا إنا حديرنا غزانا ناتكايو دكنا ناتكايلو أب غزانا ني أملوخو غزي كهلونا بيت خريستيان حدرات بلالا سلازي ماتيوس 24 قطري 36 كساب مفصمتا زمصالو ساعات ايتفلطنيهم غويتاهم غويتا نفسهم غويتا سدراهم غويتا سلطانكم غويتا حبتهم غويتا كل انتناهم اب زمصو ساعات ايتفلطنيهم مو نقحو فلاتو زتدالهم كنوي كم تزبنو هندبت زمصه تمعلتتي اخا النفسب هندبت ياتمز كلت سبات اغميتلو غويتاي كمصيلو كل غزي تداليوم زصنحو ازي اتوم ابت مرعت جنشل زحوسيوم يلو غويتا خدونغي تاي مالتي كنركبور لينا نسحان عمتا قدس قربان دحراينا عمتا حجي زنزنا لنا خالق سرح غويتا اتغيلياتي ابزي تصبيا ساعات كمصي سلازي ابزي تصبنا ساعات زيكونس بقال እግዚአብሔር መሰረት ዝተዳለና خنكون እግዚአብሔር ዘስተውዕሎ እምሮ ይሃበና صنيلكم سلسمعكم أبتجبروا صلوات كل እግዚአብሔር يسمعكم سلقالاتو እግዚአብሔር استمسكنا يخون بسمام وول ومنفس قدوس مدحاني خريستوس مدحاني خريستوس بسم قدوس بنصح لينا بنصح لينا
ንርከባሎና ንርከባ ልደት ቤተልሔም ጥምቀት ዮርዳኖስ ሃይማኖት ድሕነ ስጋ ነብሲ ድሕነ ስጋ ነብሲ በጃ ኩሎ ዓለም መስዋዕተ ድሕነትና መስዋዕተ ድሕነትና ክርስቶስ ቃል አምላክ ደገ ፋሲካና ደገ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ በምድሪ ብሰማይ በምድሪ እምነትና ንምጽና ባዕልኻ ረዳና ባዕልኻ ረዳና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃብ ሕይወት ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ አቀድም አእኩቶ ለእግዚአብሔር አቀድም አእኩቶ ለእግዚአብሔር በእንተ እግዚእነ ኢየሱስ ክርስቶስ በእንተ እግዚእነ ኢየሱስ ክርስቶስ በእንተ እግዚእነ ኢየሱስ ክርስቶስ በእንተ እግዚእነ ኢየሱስ ክርስቶስ አቀድም አእኩቶ ለእግዚአብሔር አቀድም አእኩቶ ለእግዚአብሔር በእንተ እግዚእነ ኢየሱስ ክርስቶስ በእንተ እግዚእነ ኢየሱስ ክርስቶስ በእንተ እግዚእነ ኢየሱስ ክርስቶስ በእንተ እግዚእነ ኢየሱስ ክርስቶስ አቀድም አእኩቶ ለእግዚአብሔር አቀድም አእኩቶ ለእግዚአብሔር በእንተ እግዚእነ ኢየሱስ ክርስቶስ በእንተ እግዚእነ ኢየሱስ ክርስቶስ በእንተ እግዚእነ ኢየሱስ ክርስቶስ በእንተ እግዚእነ ኢየሱስ ክርስቶስ ካብ ኩሉ አቀዲምና ንአምላኽ ነመስግን ካብ ኩሉ አቀዲምና ንአምላኽ ነመስግን አሜን ንዝለዓለም እግዚአብሔር ይመስገን አሜን ንዝለዓለም እግዚአብሔር ይመስገን አሜን ንዝለዓለም እግዚአብሔር ይመስገን አሜን ንዝለዓለም እግዚአብሔር ይመስገን ካብ ኩሉ አቀዲምና ንአምላኽ ነመስግን ካብ ኩሉ
نأملاق نمسكن آمين نزلالم እግዚአብሔር ይመስገን አሜን ነዘላለም እግዚአብሔር ይመስገን አሜን ነዘላለም እግዚአብሔር ይመስገን አሜን ነዘላለም እግዚአብሔር ይመስገን እግዚአብሔር ሐላዊናዮ ጓሳይናዮ እግዚአብሔር ሐላዊናዮ ጓሳይናዮ አበረኻ ስደት አበረኻ ደት ኣብ ዝኾነ ቦታ አበረኻ ኣብ ስደት አበረኻ ኣብ ስደት ኣብ ዝኾነ ቦታ ድኻምና ዝጸውር በደልና ዝዕገስ ፍጹም ከይንመውት ሕማምና ዝፍውስ ትጉህ ሓላዊና ፍጹም ዘይታኸስ ምሳና ወፊሩ ምሳና ዝምለስ እግዚአብሔር ሓላ ጋሳይናዮ እግዚአብሔር ሓላዊናዮ ጋሳይናዮ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ እስኪ ንዘክሮ ዘሕለፍናዮ ህይወት ተስፋና ኣኺሎ ምግላጽ ነብዓሞ ትማሊ ውሕዳት ሎሚ ኣይላፍ ኮይና ስራሕ ኣምላኽናዮ ኣይኮነን ካባና እግዚአብሔር ሓላዊናዮ ጋሳይናዮ እግዚአብሔር ሓላዊናዮ ጋሳይናዮ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ደጊም ንበራበር ጊዜና ኣኺሉ ሓድሽ ምዕራፍ ንቕበል ህይወት ንረኽበሉ ምስጋና ንቕርብ ብሓባር ንስሙ ኢየሱስ ክርስቶስ ሰላም ዓለሙ እግዚአብሔር ሓላዊናዮ ጋሳይናዮ እግዚአብሔር ሓላዊናዮ ጋሳይናዮ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ንዑና ቤት ኣምላኽ ብመንፈስ ክንዓቢ ይጽዋዓናሎ ንኽፈተሉ ልቢ ጻውዒት ጐይታና ሸልላይ ንበሎ ሓቀኛ ዕረፍቲ ኣብ ቤቱ እዩ ዘሎ እግዚአብሔር ሓላዊናዮ ጋሳይናዮ እግዚአብሔር ሓላዊናዮ ጋሳይናዮ ኣብ በረኻ ኣብ ስደት
ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ለኢየሱስ ገፍረኒ ዓይድኹም ከሱር ፈቲው ክቐርበ ዝረአ ዘይረአ ኩሉ ዝፈጠረ ከመይ ዝኾነለይ ክብለኒ ወደይ ሓጒሰ ተመስገን ተመስገን ኣምላኸይ ዓዊተ ተመስገን ተመስገን ኣምላኸይ ከመይሉ ኾነለይ ብኣምላኽ ክናቤ ብስጋ ብነፍሲ ኩሉ እናሃበ ካብ ጸላኢ ነፍሰይ ሕይወተይ ዘይፈቱ ዓወት እናሃበ ኣብ ሰማይ ዘእቱ ተሓጒሰ ተመስገን ተመስገን ኣምላኸይ ዓዊተ ተመስገን ተመስገን ኣምላኸይ ከመይሉ ኾነለይ ኣብ ዙርያ ተዙፋን ምስ ኩሎም ኣሕዋተይ ብሓጎስ ንምስጋን የሱሰይ ዘለዎ ካብቲ ጥዑም ዓዲ ከመይሉ ኾነለይ ክኸውን ወራሲ ተሓጒሰ ተመስገን ተመስገን ኣምላኸይ ዓዊተ ተመስገን ተመስገን ኣምላኸይ ከመይ ዝኾነለይ ኣብ ዙርያ ትዙፋን ምስ ኩሎም ኣሕዋተይ ብሓጎስ ንምስጋን የሱሰይ ዘለዎ ኣብቲ ጥዑም ዓዲ ከመይ ዝኾነለይ ክኸውን ወራሲ ተሓጒሰ ተመስገን ተመስገን ኣምላኸይ ተዓዊተ ተመስገን ተመስገን ኣምላኸይ ናብ ኣምላኽ የማዕቁባ ኣዳዌ ልዕል ናባኻ ከመይ ቐማጢ ተስየ ቅድሜኻ ተደፊየ ኣምላኽ ኢኻ እሞ ኣምልኽካ ንጉስ ኢኻ እሞ ንጉስካ ነፍሰይ የማዕቁባ ኣይዳወይ ልዕል ናባኻ ካብ ምቕማጠይ ተንስየ ቅድሜኻ ተደፊየ ኣምላኽ ኢኻ እሞ ንጉስ ኢኻ እሞ ናብ ኣምላኽ የማዕቆባ የልዕል ናባኻ ኣብ ቅድሚኻ ተደፊአ ኣምላኽ ኢኻ እሞ ኣምልኽካ ንጉስ ኢኻ እሞ ንጉስካ አሜን።
راي دكنا نحواتنا زمار ملاختي يسمع لنا أبنا أبي مرجت هذا قال هو يسمع لنا كمتي زمهارنا كمتي زنقرنا كنبر دما እግዚአብሔር ንኹልና ይሐግዘና حراي مبل عسران سلستان عمتاوي قبائي ناي هاجر السبكات لما خلاي عمت بزم أخونا اللو مالتي مززل كنتات حموس عربي قدام زمت زلو مالتي على عسران تشعتن على سالاسان حدن كفرق معلتي كساب ساعات شمونته نايمشت مالتيو بزم زتفعلالية تمرتي سبكات تفعلالية استي علمو كلكم أبزز لهم مهنكم دما بزم اتي تدايبلكم اتحبريتا ابتي فايفرنا هنا ابتنا بيت كريستيان كن زرقحينا أمو مبل عسران سلستان عمتاو قبائي نصباح حمسيو جمر ناشع سبات قبرنا كلنا دما أو خينا كنكاتاتل إزيابيهر نخلنا يحجزنا كاب كله أقدمنا إزيابيهر نمسجن تبل مزمور حونا دياقون زمرلنا حنتقالنا تمالي لو معلتي قرتا 15 عامتا سلازغونه كلا أيدلني أبيت كريستيان زا مزمور زي أخذ زمر اللي أدلي سلازبلت يا تزمير عمو أبيت تتخيل كتنا بريق بركي زيابيهر تصقو يبزحلكي زيابيهر دما عصف قرو عدمان تعنان يهابكي بروخ نايلدت بعلي قبرالكي حراي كابزوم لما يكن فتحهم زرفدنا تسفاتيان إلنا سمام كنذكرهم زرفدنا أبوهم نبعل حونا سلمان هايلة بلاي فرويني أمو كلهم سدرا سب كيدكم إلهم حونا عبد سلمان مالتيو كلهم سدرا حجو مسئل لمو أبتا أفدقه صبيناهم كلنا دما صنعتها بكم إلنا يوم نوصع مالتيو فما بزلنا نسمع لنا إتهم بمرخو بزهان نسمع زلنا دما حزنهم عصيميم سبكدكم أيدلين أبونا صبو أدمئيو راح سقدفلنا مسقانا نقزي أبي هريو زدلينا إلهم يوم مسيوم زلومو مبصح أيدلنيو سبكي بصح سبكي دكم إلهم يوم مسيوم زلومو نبونا نتم قالوت كلهم نفسهم يمحار النابلنا خمفتحهم زرفدنا زي أبي هر صلتنا سميعو نفس عرفتي هبهم نحزنا عن كلهم دما زي أبيهر يتصانا نعيم أبي مرقيتات مال انت أمي لومني صنعتها بكم بلوام كتم لهم سي حانت تقسي أنببو حانت تقسي خيم بابكم رحيت نقروا إلى من ما مصحف إياب معرف شمانته قصرة الشعاتة نحنا قال زي نفلت نايت حراي أبونات مال نيرم لم يلون لك أخم قال أملاخ مالتي نحنا قال زي نفلت نايت مالي إنامو أم مدرس معلتاتنا كم سلالوت إين
كلنا نايت مال امبر نايت صباح يكوننا نجميرنا يا زلنا معلتون نود أدينا أي نود أنا ينفلت أنينا مغنياتو أبي إدمانيا أبي دكزي أبي هير تمالنا رأينا نبلنبر صباح اللهو أي نبلنينا نايت صباح دكزي أبي هير يزلو أما لك عكمتي أبونا كمهرنا زرفو دما كلنا كنكح كندالو زيابير زبلنا قرنا خنصنح نخلنا زيابير يحجزنا نبونا نتم كالوت أسماتهم كنا سميهم زرفدنا زيابير ببرقص يقبلهم كلهم حزن عندما زيابير يتصانا نعهم دبس أيه بيدبسكم راح سيقدفوا سلخلو زيابير مسجانا يبصحيو حونا دتر تجاب حبريتا اللومو بدحريو بصلتكن عصينا سلام كم يحدثكم كم يرفيدكم انتايز ودسي وريدي نداولكم ناس قاب حج الله قال تقولوا اللهم قريب يجهم يا نبونا هات صنعاتي هب حاونا سلامون انت سدرابيت نقول لهم حادث سدرابيت كابس لفينا 20 لهم 300 إسران شوعتن سوسان شوعتن سنتيم حادث درابيت 500 مبا ناي قدس ميكائيل 200 مبا ناي فتحات إلهم تغلالا 600 حانت أدى ناي أبالنت إلان 5 ناي محبر تسفا سوسا تغلالا 210 Thank you. حدا أبو موبايلهم 240 حدا أبو 200 ناي مبزعة 5 مبا تقلالا 250 حدا حونا موبايلو 250 زحالفو سمون ستما أصدرابيت موبايلهم 500 حانت أدى ودي نتمرتيلو كيدوس لزلو مدهاني ألم مسؤو خون أبصرتكم ذكروا إلان 300 مبا حانت أدى 20 إلان 3 زحالف سمون ناي يوسف أرأيا إلهم زفتحو سدرابيت موبايلهم 5 حدا سدرابيت موبايلهم ناي فتحات موبا ناي فتحات إلهم 300 حدا سدرابيت موبايلهم 7 حدا سدرابيت موبايلهم 5 حانت أدى سوسا ناي أبالنت سوسا ناي محبر تسفى تغلالا 220 حانت حفتنا موبايلا سوسا حانتي سدرابيت ناي أبالنتيلا 620 حدا سدرابيت ناي أبالنتيلهم 600 حانت حفتنا ناي أبالنتيلا 360 حانت أدى بسم مدهاني علم ناي كلتا ورح عشر يهبالخو أبصلتكم ذكرونو إلان حانت أدى 10 إلى 200 حانت سدرابيتنا أبالنتي لهم 450 حانت سدرابيت 20 لهم 230 حدا بونا حدا حونا ناي أبالنتي له 4 حدا حونا ناي أبالنتي له 340 حانت حفتنا 450 ناي أبالنت 5 موبا 550 موبا طغلالا حدا شح حدا سدرابيت موبا ناي فتحاتي لهم 200 حدا أبو ناي أبالنتي لهم 300 حانت سدرابيت 20 لهم 250 حانت سدرابيت ناي كلتشن إسلان حدا حجز ناي مورجج مغفلي لهم 200 حانت أدى ناي مبصعيلن حدا شح مدهاني علم أبز بتغسيان كن أتخل لناس تماباز كأتخل له بخبو إلى تماباز مالتي حانت أدى موبا حانت أدى حدا أبو موبايلهم 200 كابزهم لهم يزفتحوا سدرابيت موبايلهم 500 حدا أبو ناي مبصعة إلهم 300 حانت سدرابيت بعنجيتي استسرحت أوشت مبرهات الزلوا مسكال نمدهاني علم
ሂቦም እቲ መግለፂ ሂቦም ነይሮም እቲ ዝውላዕ መብራህቲ ሲ ብላዕሊ ናይ 12 ሃዋርያት ኮይኑ ካብ ታሕቲ ክውላዕ ከሎ ኣብቲ ቦሎፎን ዝወፅእ ብታሕቲ ከዓ ኣብቲ መስቀልካ 12 ሃዋርያት በቲኻ 7 እንታይ ሽሙ ዘከርኳን ግን እቲ ብርሃን ሲ ምልክት ዘለዎ እዩ ምስ እምነትና ዝኸይድ ኢሎም ነቦታትና ከነርእዮም ኢና ኣቦታትና ኣብዚኣ ክትከውን ትኽእል እያ እንተኢሎምና ነምፃኢና ማለት እዩ ሓደ ስድራ ቤት ዕጣንን ጥዋፍን ንመድኃኔዓለም ሓደ ስድራ ቤት ናይ ኣባልነት ኢሎም 2400 ዝሓለፈ ሰንበት ሽም ክነግሩ ዘይደለዩ ጓል ወዲ መድኃኔዓለም ዕሽር ኢሎም 1700 ሓደ ስድራ ቤት ናይ ኣባልነት ኢሎም 270 ሓደ ኣቦ ሞባኢሎም 200 ሓንቲ ኣደ 250 ናይ ኣባልነት 290 ናይ ማሕበር ተስፋ 500 መብፅዓ ጠቕላላ 1040 ናይ 500 መብፅዓ ናይ ሓድሽ ናይ ቅዱስ ገብርኤል ብጠቕላላ 1040 ሓደ ስድራ ቤት 75 መባእ 40 ጠቕላላ 115 ሓንቲ ኣደ 10 ኢለን 100 ሓደ ኣቦ መብፅዓ ኢሎም 500 ሂቦም ምስኡ ከዓ በዓልቲ ቤተይ ተጸሊእዋ ስለ ዘሎ ኣብ ጸሎትኩም ዘክርዋ ኢሎም ኣለዉ ኣቦታት ኣብ መወዳእታ ዝዝክሩ እዮም ሰናይ ሰንበት ይግበረልና እቶም ኦንላይን ታእሽም ደበልኩም ሓውና ዮናስ ገይሹ ስለ ዘሎ ኣይመፀናን እሞ ዝመፀ ዘሎ ሰሙ ክንበብ እዩ ብሩኽ ሰንበት ይግበረልና አንኑ አርስትክሙ ቅድመ እግዚአብሔር አምላክነ በደል በብሩክ ራህነ ከመ ይባርከነ አሜን። እግዚአብሔር ይባርከን ወይስሃለነ ኦጎይታ ህዝበኻ ድሕን ርስትኻ እምባረኽ ክሳብ ንዘለዓለም ጓስዮምን ልዕላ ብሎምን ኦጎይታ ህዝበኻ ድሕን ርስትኻ እምባረኽ ክሳብ ንዘለዓለም ጓስዮምን ልዕላ ብሎምን ኦጎይታ ህዝበኻ ድሕን ርስትኻ እምባረኽ ክሳብ ንዘለዓለም ጓስዮምን ልዕላ ብሎምን ብክቡር ደማ ሓደ ወድኻ ጎይታና ናምላኻና መድሓኒናን ኢየሱስ ክርስቶስ ዘጥርኻያን በጃ ዝኾንካያን ቤተ ክርስቲያን ክሓልዋ ነገስታትን መኳንንትን ካህናትን ምእመናንን ንቅዱስ ህዝብን ንፁህ ዘበንን ማዕቀቡ ክትከውን ፀዋዕያ ቤተ ክርስቲያን ክሓልዋ ኣብዛ ቅድስቲ ቤተ ክርስቲያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ቅዱስ ስጉእ ዝበላዕኹም ክቡር ደሙ ከዓ ሰተኹም ብፍልጠትን ብዘይፍልጠትን ሓጢኣትን ተገበርኩምን እቲ ስጉእ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ጸወት ወዲ ማርያም ድንግል በድንግልና ሕልና ሓትምቲ በድንግልና ስጋ ሓትምቲ ብዝሓለፈ ይመሃርኩም ብዝመፅኻ ይሓለኹም ኣብን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም እግዚኦ መሓረና ክርስቶስ ንበል 12 እግዚኦ መሓረና ክርስቶስ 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 ብዝሓለፈ ይመሓርኩም ብዝመፅኻ ይሓለኹም ብኣፍን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም በእንተ እግዝእትነ ማርያም መሓረና ክርስቶስ ንበል 12 በእንተ እግዝእትነ ማርያም መሓረና ክርስቶስ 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 እግዚአብሔር ያሃሉ እግዚአብሔር ያሃሉ
مثل كلكم آمين. እግዚአብሔር ንባሮቱ ይባርከና ዝተቀበልና የስጉን ደሞ ንሕድገት ኃጢአት ምነና ኩሉ ኃይል ጸላይ መንፈስ ክንረግፅ ስልጣን ሃበና ምሕረት ዝመልአት በረኸት ቅዱስ ኢልካ ንዓኹልና ንጽበለና ካብ ኩሉ ክፉ ምግባር ኣርሕቐና ናብ ኩሉ ምግባር ሰናይ ካ ጸንብረና ቅዱስ ስጉኡን ክቡር ደሙን ዝሃበና ብረኺቡ ጸጋ ነሳይነ ወህይወት ረከብና በኃይለ መስቀሉ ለኢየሱስ ክርስቶስ ያከ እግዚኦ ነስያን ጸጋ ዘመንፈስ ቅዱስ ምምፃና ናብዚ ቅዱስ ቦታ ኣብ ሰላም ዝገበርካ ጎይታንና ቤትና ምእታውና ድማ ብሰላም ግበረልና ኣብዚ ምምፃና ንኸንቲ ከይኸውን ከከም ዘድልየና ጎደለና ክትመልኣልና ጸጋኻ ለቢስና ክንከይድ ድማ ይትግደፈና ኦ እግዚኣብሔር ኣምላኽና ናብራና ጸገም ገዛና መርሚርካ ትፈልጥ ውሽጥና ትፈልጥ ንስኻ ጥራይኻ እሞ ኦ ጎይታ ሕቶና ክትምልሰልና ድልየትና ክትመልኣልና ንልምነካ ኣለና እግዚኣብሔር ኣምላኽና እታ ሰዓትን መዓልትን ኣይትፈልጥዋን ኢኹም ኢልካና ኣይንፈልጣን ኢና እሞ እተዳለና ክንከውን በቲ ትህበና ዘለኻ ግዜን ጸጋን ድማ ክንጥቀመሉ ምስተውዓልካ ዓድለና ኦ እግዚኣብሔር ኣምላኽና ከምቶም ተዳልዮም ዝጸንሑ ንዑ ናብ መርዓ ጎይታኹም እተው ኢሎም ብቃል ብስራት ዝሰምዑ ሰባት ኮይንና ክንርከብ ኣይትግደፈና እግዚኣብሔር ኣምላኽና ንዝሓመሙ ኩሎም ወገናትና ዘክሩና ንዝበሉና ብጸሎትና ክንዝክሮም ኣለና መሓሪ ንስኻ ኢኻ እሞ ብዘለዎ ንስኻ ትፈልጦም ኢኻ ፈውሰ ምሕረትካ ውረደሎም ኢድካ ኢድ ምሕረት ዝርግሕ ቅዱስ እግዚኣብሔር ኣምላኽና ነቶም ዝደኸሙ ኩሎም ኣበርታዕዮም ፋሒሎም ዘለዎ ኣክበልና ተጨኒቖም ዘለዎ ብኩሉ ዓይነት ጭንቀት ድማ ረሃዋሃቦም ተኣሲሮም ዘለዎ ኩሉ ዓይነት ማእሰርቲ መቃውሒ ሰንሰለቶም በቲኻ ሓራውፃዮም ልቢ መራሕቲ ተንክፍ ናብ ሰላም ናብ ፍቕሪ ናብ ህድኣት ናብ ዕብየት ክመርሑና እግዚኣብሔር ኣምላኽና መንገዶም ኣቕንዕ ምስተውዓልካ ዓድሎም እግዚኣብሔር ኣምላኽና ዝዓረፉ ኣቦታትና ናዴታትና ንኣሕዋትና ንሓትናን ገነት መንግስተ ሰማይ ዓርፋልና ነብሲ ባረትካ ተስፋ ጽዮን ወልደ ሚካኤል ሃብተ ስላሴ ወለተ ስላሴ ወለተ ኪዳን ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓዘኑ መጸናንዕን መንፈስካ ስደደልና ንሕና ድማ ኩልና መዋቲ ምዃንና እግዚኣብሔር ኣምላኽ በዚ ሕልፈት እዚ በዚ መግዓዝ እዚ ክንመሃር እሞ እግዚኣብሔር ኣምላኽና ናብታ ዘይተሓልፍ ሰማያዊት ቤት ተዳሊና ክንጸንሕ ምስተውዓልካ ዓድለና ነቶም ኩሎም ብዙሕን ውሕድን ሕቡን ጉድን መብኦም ናብ ቤትካ ንዝለኣኹ ድማ ዓስቢ ዘይተጥፋ ኣምላኽ ኢኻ እሞ ኣብቲ ዘይሓልፍ መዝገብካ ፀሓፈሎም ኣብዚ ዓለም ብበረኸት ብሰላም ብህድኣት ብፍቕሪ ክመላለሱ ኣፍታት መፅእ መንግስትኻ ድማ ናይ ኣቦይ ብሩኻት ዝብል ድምፂ ብስራት ሰናይ ድሰምዑ ክትገብሮም ንልምነካ ኣለና ኦ እግዚኣብሔር ኣምላኽና ካብቲ ዝሃብካና ኢና ንገብር ካብቲ ዘዳለኻልና ኢና ንበካ እሞ ካባኻ ናባና ንዓና ይኩሉ ግዜ እግዚኣብሔር ኣምላኸይ እሞ ውህበትና ክንፈልጥ ኦ ጎይታና ኣገልግሎትካ ድማ ክንተግህ ብርክራና ክጸንዕ ሕልና ክተግህ ኣይትግደፈና ስለ ኩሉ ተመስገን ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገል ኣብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኸበ ነፍሲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ንሓድገና ናብ ፍትወ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ስመት የድሁ ለአቡነ ጴጥሮስ ስመት የድሁ ለአቡነ ጴጥሮስ
checked. Yeah.